ሰላም ጥዕና ሃበለይ፣ ከመይ ትቕንዩ ክቡራት ተመልከትቲ መኣዲ ዘተ? እንሆ መኣዲ ዘተ ተጀሚሩ ኣሎ። ክቡራት ተመልከትና፣ ከምቲ ኩሉ ግዜ ናባኹም እነብሎ መደብ መኣዲ ዘተ ኣብ ፖለቲካውን ማሕበራውን ቁጠባውን ዛዕባታት፣ ኣብ ዓለም ለኻውን ኣህጉራውን ክልላውን ዛዕባታት ማእኸል ብምግባር ናባኹም ዝተፈላለዩ ሓሳባት ብምልዓል እሂን ምሂን እንብለሉ መደብ እዩ። ክቡራት ተመልከቲ፣ ኣብ ናይ ሎማዓንቲ ጻንሒትና ድማ ኣብ ዝሓለፈ ሶኒ ሓበራዊ ቤት ምኽሪ ባይቶ ወከልቲ ህዝብን ባይቶ ፌደሬሽንን ዋዕላ ተሳሊጡ ነይሩ። እዚ ዋዕላ እዚ ሻድሻይ እዋን ሳልሳይ ስራሕ ዘመን ቀዳማይ ሓበራዊ ዋዕላ እዩ ተኻይዱ። ክቡራት ተመልከትቲ፣ ኣብቲ ዝተኻየደ ሓበራዊ ዋዕላ ድማ ክብርቲ ፕሬዚደንት ሳህለወርቅ ዘውዴ ብመሰረት ሕገ መንግስቲ ፌድሪ ዓንቀጽ 71 ዝሃበን ስልጣን ማለት እዩ ተረኺበን ኣንፈት መንግስቲ 2016 ኣቕሪበን ነይረን። ኣብዚ ዛዕባ እዚ ጠሚትና ነዚ ዛዕባ እዚ ማእኸል ዝገበሩ ሽዱሽተ ንኡሳት ዛዕባታት ማእኸል ጌርና ምሳኻትኩም ጻንሒት ክንገብር ኢና። ምሳኻትኩም ጻንሒት ንገብር ድማ ኣነ ዳዊት ስዩም ከምኡ እውን መርሃ ሰላም መረሳ ብሓባር ብምዃን እዩ። ክቡራት ተመልከቲ፣ መርሃ ብቐዳማይ ሶኒ ዝሓለፈ ሶኒ ማለት እዩ፣ ክብርቲ ፕሬዚደንት ሳህለወርቅ ዘውዴ ኣብቲ ሓበራዊ ቤት ምኽሪ ዋዕላ ተረኺበን መደረ ኣስሚዐን ነይረን። ኣብቲ ዘስምዐኦ መደረ ድማ ኣንፈት መንግስቲ 2016 እየን ኣነጺረን ሓሊፈን። ኣብቶም ዘነጸላሉ ዛዕባታት ካብ ዝተለዓለ ሓደ ስራሕቲ ሕርሻ ዝምልከት እዩ። መንግስቲ ኣብ 2015 ብፍላይ ኣብ ስራሕቲ ሕርሻ ምስ መፍረያይነት ስርናይ ጠሚቱ ሰፋሕቲ ዕማማት ከም ዝወገነ፣ እዚ እውን መንግስቲ ምስ ዝሓስቦ ዘመናዊ ምዕቡል ዝኾነ ሕርሻ ዝወነነት ሃገር ፈጢርካ ውሕስና ምግቢ ኣብ ምርግጋጽን ካብ ጥሜትን ድኽነትን ንምውጻእ ኣብ ዝግበር ምንቅስቓስ ዘመናዊ ሕርሻ ምትእትታው ከም ሓደ መርኣያ ወይ ከዓኒ ተርኒንግ ፖይንት ኢልና ንጽውዖ ኮይኑ ዝሓለፈ እዩ። ምኽንያቱ ኣብ ታሪኻ ኢትዮጵያ ስርናይ ኣፍርያ፣ እቲ ዘፍረየቶ ስርናይ ንናይ ውሽጢ ዓዲ ቀረብ ኣማሊኡስ፣ ከምኡ እውን ሰደድ ወጻኢ ጌራ ሸርፊ ወጻኢ ዝረኸበትሉ ፈላማይ ዓመተ ምህረት ኮይኑ እዩ ሓሊፉ 2015። እዚ ናይ 2015 ዝነበረ ኣብ ሕርሻ ዝነበሩ ምዕቡላት ምንቅስቓሳት እዚኣቶም ኣጠናኺርካ ብምቕጻል ኣብ 2006 እውን ካልኦት ካብ ስርናይ ወጻኢ ዘለዉ ዘራእቲ ኣካቲትካ ዝሓሸ መፍረያይነት የዕቢኻ ናይቲ ሃገር ኢኮኖሚያዊ ዓቕሚ ክብ ንምባል ሰፋሕቲ ስራሕቲ ከም ዝስርሑ ዘለዓላሉ ኩነታት ነይሩ። ምስ መፍረያይነት ተተሓሒዙ ነቲ መፍረያይነትና ዝፈታተንዎ ዘለዉ ከም ድርቂ ዝበሉ ነገራት እውን የጋጥሙና ከም ዝሓለፉ፣ ኣብ ከባቢ ክልል ኦሮሚያ ናብ ባሌ ከባቢ እንተኸድካ ድርቂ ዘጋጠመሉ ኩነታት ከም ዝነበረ ዝሓለፈ ዓመት ዝረኣናሉ ክስተታት ነይሩ እውን። ነቶም መፍረያይነት ዓንቀፍቲ ዝኾኑ ተርእዮታት እውን ከም ዝነበሩ፣ ነዚ ድርቂ ንምጽዋር እውን እንታይ ዓይነት መፍትሕታት ይውሰዱ ከም ዝነበሩ እውን ኣብ ዝሓለፉ እዋናት እውን ሰፊሕ ሽፋን እንዳሃብናዮም ዝመጻና ስለ ዝነበሩ፣ ምስ መኣዲ ምክፋል ተታሒዙ ምስቶም ብድርቂ ዝተጎድኡ እውን ሰብኣዊ ሓገዝ ኣብ ምቕራብ ዝነበሩ ምንቅስቓሳት ጠሚትና፣ እስኪ ኣብ ሕርሻ እንታይ ክግበር ኣለዎ? ከመይ ኢና ክንከይድ ዘለና? እሶም ዘቕረብዎ ኣንፈት ከመይ ርኢኻዮ መርሃ? ያው ክብርቲ ፕሬዚዳንት ሳህለወርቅ ዘውዴ ኣብቱ መድረኽ ተረኺበን ልቶም ክልተ ቤት ምኽርታት መደረ ኣስሚዐን እየን። እቱ መእተዊ መደረ ከባቢ 40 ደቂቃ ዝዘለቐ እዩ። ድሕስትኡ እውን እቱ ለሎ ግዚያዊ ሃገራዊ ጽልዋታት፣ እቱ እናተሳለጠ ዝርከብ ናይ ልምዓት ስራሕትታት፣ እዞም ነገራት እዚኦም ባይታ ሒዞም ውሑስ ወይ ከዓ ዘላቒ ተረባሕነት ማሕበረሰብ ኣብ ባይታ ምድሓዝ እንታይ እንታይ ዓይነት ስጉምትታት ክውሰዱ ከም ዘለዎም፣ እንታይ እንታይ ዓይነት ነገራት እንዳተሰርሑ ከም ዝጸንሑ፣ እንታይ እንታይ ዓይነት ብድሆ ዲና ንብሎም ብትግርኛ፣ እዞም ነገራት እዚኦም ንምጽዋር እንታይ እንታይ ዓይነት ውልቃዊ ይኹን ሃገራዊ ምስሊ ክህልየና ከም ዝግባእ ለርኣያሉ መድረኽ እዩ ነይሩ። ኣብቱ መድረኽ ያው በቱ ቅደም ሰዓብ ዝተወስኻ ዝሓንጸጽካዮ ኣግባብ ምኻድና ከም ዘሎ ኮይኑ፣ ኣቐዲምና ግን ኣብቱ መድረኽ ጎሊሀን ካብ ዝተረኣያኒ ኣብቱ ናይ መጀመርያ ክፋል እቱ ዘረባ ዝሓዝኩወን ገለ ነጥብታት ከዕርፍ። ያው መድረኽ ምኽክር ሃገር ለኸ ኩሉ ተሳታፋይ ክኾን ከም ዝግብኦ ዝወስኦ ወይ ከዓ ለዘኻኽርኦ ነገር ኣሎ። ኣብ ትሕቲ ንዚ ደሞ ተዋጋኣይ ባህልና ወይ ከዓ እቲ ጦረኛ ምዃንና ክብርቲ ሃገርና ክብርቲ ገይርካ ምጽናሕ ረብሓ እንተንበረ እውን ጽኑዕ ሃገራዊ መንግስቲ ኣብ ምምስራት ግና ባዕሉ ዝኸኣለ ማሕለኻ ምዃኑ ከዘኻኽራ ፈቲነን እየን። ብኲናት ሓደ ኣካል እዩ ዝስዕር እየን ዝብላ ክብርቲ ሳህለወርቅ ዘውዴ ፕሬዚደንት ሃገርና። ብዘተ ኩሉ ሰዓራይ ይኸውን። ስለዚ ብወተሃደራዊ ጸብለልታ ተለይኮነ ብዘተ ሰላም ለንበረ ህዝቢ ክብል ዓለም ክምስክረልና እንተኾይኑ፣ ላብዞም ናይ ምኽክር ባይታታት መፂና ስራሕትታትና ብኣግባቡ ክንዓሞም ዝግበአና ነገራት ብኣግባቡ ክንዓሞም ዝግበአና ነገር ኣሎ ክብላ እውን ኣዘኻኺረን። ኣብ 10 ዓመት ክነዕውቶም ዝተለምናዮም ትልምታት ብግቡእ ኣግባብ ኣብ እዋኑ ሽቶኦም እንዳወቕዑ ይርከቡ። እቱ ናይ ስርናይን ካልኦት ዛዕባታትን ኣዘኻኺረን። ኣብ ምህርቲ ሩዝን ዕፉንን 639 ሚልዮን ኩንታል ንክዓቢ እቱ ኣታዊ ማለት እዩ፣ እቱ ልእከ ምህርቲ ንክዓቢ ብምግባር ሰደድ ናይ ምግባር ኣፋፍኖት ኣብ ቅድሚትና ኣሎ ክብላ እውን ኣዘኻኺረን እየን። በዳህቲ ኩነታት ተፃዊርካ ሽቶታት ልምዓት ምዕዋትና እቱ ሃገር በቆል ሪፎርም ኢኮኖሚና ረባሕነቱ የርኢ ክብላ እውን ኣዘኻኺረን እየን። እዚ ካብ በልኩ ላፍቱ ዋና ወይ ከዓ ብቅደም ሰዓብ ከም ቀዳምነት ለቐመጥናዮ ነገር ንመፅእ ተለና ስራሕቲ ሕርሻ ዝምልከት እዩ። ከምቲ እውን ትልበልካዮ መንግስቲ ዘፈር ሕርሻ ብሜካናይዜሽን ምዝማር ይፅዕር ከም ዘሎ ለመላኽቱ ነጥብታት ኣብቱ መደረ ነይሮም እዮም። ያው እዚ ካሊእ ዛዕባ የብሉ። ያው ኣምቶ ከም ዝገለፅናዮ እውን ኩታ ገጠምን ካልኦት ለኣመሰሉ ብልሕታት ሕርሻ ባይታ ብምድሓዝ ሃገር ንመጀመርያ ግዜ ካብ ወፃኢ ብረድኤት ይኹን ብዕድጊት እተምፅኦ ስርናይ 100 ሚእታዊ ዓፅያ ኣላ ማለት እዩ። እዚ ባዕሉ ዝኸኣለ ዓብዪ ዓብዪ ረብሓ እዩ። ያው ከምቲ ትፈልጦ ኣብ ዓድና ብዙሕ ከም ሾርቴጅ ወይ ከዓ ስኬርሲቲ ኢልና ክንገልፆም እንኽእል ብዙሕ ዛዕባታት ኣሎ። ምስ ምህርቲ ሰደድ ምስ ምግባር ኣብ ውሽጢ ዓዲ ለሎ ሃጓፋት ምስ ምምላእ ተዳሒዞም ብኣክቲቪስትስ ብፖለቲከኛታትን ብካልኦት ማሕበራዊ ዛዕባ ይምልከተና እዩ ብልብሉ ሰባት ልላዕሉ ሓሳባት ኣለዉ እዮም። ከዚ ከም ሓደ ባላንስ ጌርና ነገራት ላብ ዝተመዓራረየ ርድኢታዊ ባይታ ንምምፃእ ከም ዝፅዕሩ ጋዜጠኛታት ያው ሃገርና ሕቶኣ ስርናይ ጥራሕ ኣይኮነይ። ብዙሕ ጠለባት ኣለዋ። ብዙሕ ጠለባታ ባይታ ንምድሓዝ ወይ ከዓ ንምምላእ እትደልዮም ሸርፍታት ወፃኢ ኣለዉ። እቶም ሸርፍታት ወፃኢ ደሞ ሰደድ ካብ እንገብሮም ነገራት ዝርከቡ እዮም። ስለዚ እቱ ናይ ሃገር ለኸ ወይ ከዓ ብብርኪ ሃገር ለኸ ንስርናይ እነውፅኦ ነበረ ምህርቲ ልክቐሪ ጌርና ዝተወሰነ ነገር እውን ዘሊቕና ከምቲ ትሪኦ ኣለኻ እቱ ልምዓት ብኣግባብ እዚ ይኸድ እንተሎ እውን ኣብ ገፅ ዝተፈላለዩ ከባብታት ሃገርና ሰላም ስኢንና ብዙሕ ወፃእታት እንዳረገሉ ነገራት ኣሎ። እቲ ኩናት ዝነበረ ኣብ ሰሜን ኢትዮጵያ ክፋል ሃገርና ዝነበረ ኩናት ባዕሉ ዝፈጠሮ ሓሰያ እውን ኣሎ። እቲ ሃጓፍ እዚ ንምምላእ እውን ሰፊሕ ጠለብ ኣሎ እዩ። መሊስኻ ደው ንምባል ብስሩዕ ኣግባብ ነገራት ንምህንፃፅ ሰፊሕ ፋይናንሳዊ ጠለብ ኣሎ ማለት እዩ። ስለዚ እቶም ዝግበሩ ኣለዉ ናይ መንግስቲ ፃዕርታት ቱ ዕድጊት ባይታ ኣድሒዝኻ ቱ ሃገራዊ ክፍተታት ንምምላእ ከም ምዃኑ መንግስቲ ዝኸደሎም ርሕቀታት ለየድነቕና ምሕላፍ ሰናይ ከብለና ኣይኽእል እዩ። ስለዚ ያው ኣብ ዝቕፅሉ ግዜታት ዝተዳሓዙ ትልምታት እውን ኣለዉ እዮም። ያው ከምቲ ትፈልጦ ርሑቕ ተለይኸድና ብብርኪ ቀጠናና እኳ ምንቅስቓስ እንተኽኢልና ብቱ ለሎና ምህርትታት ልዑል መጠን ኣታዊ ኣብ ምንካይ ኣብ ምዕባይ ሰፋሕቲ ስራሕትታት ተሰሪሖም ናይ ሃገርና ኢኮኖሚ ጎብለል ክኾን ብብርኪ ቀጠና ብብርኪ ሃገር እውን ተነሓናሒ ኢኮኖሚ ኣብ ምፍጣር ኣብ ዓለም ለኸ መድረኻት እውን ብመዳይ ዲፕሎማሲ ሃገርና ክብርቲ እያ። ብዚ ኣጋጣሚ እዚ ብታሪካ ብስሩ ከዚ ኣብ ከዚ ጥራሕ ተለይኮነ ብታሪክና እውን ኣብ መድረኽ ዓለም ብሰናይ ምስሊ ካብ ዝግለፁ ሃገራት ውሽጢ እውን ሓደ እያ። ስለዚ እዞም ምስልታታ ከም ዘለዎ ኮይኖም እቲ ኢኮኖሚያዊ ትርንዕ ባይታ እንተድሒዝና ኣብ ቀፃሊ ዲፕሎማሲያዊ ፀብለልታ ይኹን ዲፕሎማሲያዊ ረብሓታት ባይታ ድሒዝና ማሕበረሰብና ውሑስ ኣብ ምግባር በዓሉ ዝኸኣለ ሰናይ ዕድል ይህብ ማለት እዩ። ምስ እዚ ኣዳሒዙ ከም ኣንፈት ዝተቐመጠ ነገር ቅድሚኡ ግን ብምህርቲ ስርናይ ጥራሕ ልዕሊ 103 ሚልዮን ኩንታል ስርናይ ዝዓዲ እዚኣ ኣታዊ ከም ዝገበረት ከዘኻኽር እሞ ኣብቶም ሰላም ዘይብሎም ከባብታት ሰላም ሙሉእ ብሙሉእ ባይታ ብልሓዘ መንግስታዊ ልዕልና ወይ ከዓ መንግስታዊ ፀብለልታ፣ which is መንግስታዊ ፀብለልታ ምስ ምዝላቕ ማሕበረሰብን ምስ ውሑስ ሃገርን ስለ ልደሓዝ ስታት ባይታ ብልሓዘ ደሞ ኣብ ገፅ ኣርባዕተ ዝርከቡ ወይ ከዓ ሸነኽ ዝርከቡ ከባብታት ሃገርና ናብ ዝተፈላለየ ስራሕትታት እንተኣትዮም እቱ ናይ ምህርቲ ምዕባይ ወይ ከዓ እቱ ኢኮኖሚና ግራውንድድ ወይ ከዓ ቤዝመንታል ክኾን ክገብሩ ዝኽእሉ ነገራት ናይ ምፍጣር ዕድሎም ዝሰፍሐ እዩ። ምስ ዘዳሒዘን ካብ 2 ሚልዮን ሄክታር ንላዕሊ ተለይተጋገ 20 ድየን ክልተ ኢለን ከይጋጋ ይፈርሕ እየ ላብ ስራሕ ልኸኣቲ ኣብ ምድላው ንርከብ ማለት እዩ። ምዚ ተዳሒዙ ደሞ ኣብ ዝሓለፉ ግዜታት ነስታውሶ እንተኮይና ዝተበላሸየ መሬትና ፀጊና ላብ ረብሓ ልምውዓል ተባሂሉ ብክቡር ቀዳማይ ሚኒስትር ኣብይ ኣሕመድ ሓሳብ ወሃብነት ዝተፀርሐ ሓሳብ ነይሩ እዩ። እዚ ነገር እዚ ናብ ስራሕ እንትኣቲ ተሎ ደሞ ናይ ሃገርና እቲ ዓብዪ በርደን ወይ ከዓ ሸኽሚ ስራሕ ስእነት እዩ። ስለዚ ኣብቶም ዝሕከሙ ባይታታት ከዚ 2 ሚልዮናት ናብቲ ስሩዕ ተቐማጢ እንተጌርናዮም ንኢንቨስትመንትን ንካልኦት ዓለም ለኻዊ፣ ምክንያቱም ንግዲ ዲፕሎማሲ እውን እዩ፣ ምክንያቱ ኢኮኖሚክ ዲፕሎማሲ ኣሎ። ስለዚ ግሎባላይዜሽን ወይ ከዓ ሉላዊነት ኣብ ልቕንቀነሉ ዓለም ናይ ሓዲኡ ዓለም ዜጋ ኣብ ሓዲኡ መፂኡ ክሰርሕን ካልኦት ዝኣመሰሉ ዛዕባታትን ባይታ ይሕዙ ኣለዉ። ከዚ እዚኦም ብሃገራት ብዙሕ ግዜ ተፃብኦ ይፈጥሩ እዮም። እቲ ሉላዊነት ወይ ከዓ ግሎባላይዜሽን ከም ክብሪ ሃገር ወይ ከዓ ዜጋታት ክርብሕሉ ዝኽእሉ ነገር ናይ ደገ ዜጋታት ይኾኑ ሰባት ኣሕሊፍካ ከም ምሃብ ስለ ዝቁፀር ከምኡ ዓይነት ርኡይ መጉዳኣት ስለ ለብፅሕ እውን እቲ ነገራት እዚ ናይ ምዕጋት ነገር ኣሎ። ስለዚ እቲ ዓለም ለኻዊ ወይ ከዓ እቲ ዲፕሎማስያዊ ጠለባት፣ which is ኣብ መድረኽ ዓለም፣ ኣብ ስቴጅ ዓለም እቲ ዲፕሎማስያዊ ባላንስ ኣብ ምሕላይ ዓለም ለኻዊ ኣካይዳ ለገድደና ነገራት ኣብ ዜጋታትና ፀብለልታ ወይ ከዓ ኣብ ናይ ዜጋታትና ተረባሕነት በዓሉ ዝኸኣለ ኔጋቲቭ ኣስፔክት ይሄ ኣሉታዊ ፅልዋ። ኣሉታዊ ፅልዋ ባይታ ልከየድሕስ እቲ ነገር እዚ ናይ ምቕራፍ ዕድሉ ሰፊሕ እዩ። ምክንያቱም እቲ ክፅገንን ላብ ስራሕ ልክኣቲ ልዳለውሎ መሬት ብሚልዮን ሄክታራት ልግለፅ እዩ። ስለዚ ኣብዞም ብሚልዮን ሄክታራት ልግለፅ በሽሓት ምዕሳል እንተኽኢሎም፣ ያው እቲ ትልሚ እውን ስለ ዝኾነ ኣብቱ ቀፀልቲ ነገራት ንሪኦም ኢና። እዚኦም ነገራት ኣለዉ። ስለዚ እቲ ናይቱ ከባቢ ባይታ ሰናይ ላኾነ ናይ ምኻድ ዕድሉ ሰፊሕ እዩ ተባሂሉ ትፅቢት ይግበር። ንሕና እውን እዚ ብቀረባ ግዜ ልክኾን ልዑል ባህግና እዩ። እትብሎ ትፀርሖ ተሊካ ፅራሕ እሞ ከም ሳብ ቶፒክ ተልተደሓዘት ነገር ኣላ ተመሊሰ ናብኣ ክመፅእ። እወ፣ እሱ እዩ ኢልካዮ ኢኻ በርሃ። ብፍላይ ኣብዚ መፍረያይነት ሕርሻ ሕዚ ከም ሓደ ዓብዪ ዘመዝግቦ ዘሎ ዓወት ኢልካ ክትወስድ ትኽእል። እቲ ኣብ ዜጋታትና ከም ሃገር ወኒንናዮ ዝነበርና ሕማቕ ትርክቲ ነይሩ። እቲ ትርክቲ እሱ እንታይ እዩ? ንሕና ኣይንኽእልን፣ ንሕና ተቐበልቲ እምበር ኣብ መድረኽ ዓለም፣ ኣብ ዕዳጋ ዓለም ኣቲና ሴርና ንዓለም ክምግብ ዝኽእል እኽሊ ቀሪብናስ ንባዕልና ኮይንናስ ኣይንኽእልን ዓይነት ኣተሓሳስባ ዝነበረ መንፈስ እውን ኣብ ምስባር፣ ብፍላይ ኣብቲ መፍረያይነት ስርናይ ዝተረኣየ ዓወት እቲ ዝነበረ ትርክት ሰሪፁ ዝነበረ ኣብቶም ዜጋታት ንክቕየር እውን ናይ ባዕሉ ዝኾነ ታሪኻዊ ፍጻመ ሰሪሑ ዝሓለፈ እዩ። ክቡር ቀዳማይ ሚኒስተር እውን ኣብ ዝተፈላለዩ እዋናት ዝብልዎ ነገር ኣሎ። ኣብ ሚድያታት ኣብ ዘሕልፍዎ መልእኽቲ፣ እዚስ ኣይገበርኩሞን፣ ክትገብርዎ ኣይትኽእሉን ኢኹም፣ ብፍጹም ክትገብርዎ ኣይትኽእሉን ኢኹም ዝብሉ ናይ ምዕራባውያን ኣተሓሳስባታት እውን ነይሩ። ስርናይ ስሩ ናብ ዕዳጋ ዓለም ኣቕሪብና እውን ከይትብሉ ዓይነት ፅዕንቶታት እውን ይፍጠር ነይሩ። እዚ እንታይ እዩ? ሕጂ እውን እቲ ወለዶ ኣነ ይኽእል እየ፣ ኣነ ዕዳጋ ዓለም ሴር ኣትየ ኣብ ዓለም ናይ ባዕለይ እጃም ከበርክት ይኽእል እየ፣ እቲ ዓለም ዘበርክቶ ኣበርክቶ ከም ሃገር ከዓ ናይ ባዕሉ ዝኾነ ረብሓ ሒዙ ክመፅእ ብዝኽእለሉ መንገዲ ክኸይድ ይኽእል እየ ዝብል ኣተሓሳስባታት፣ ካብኡ እዚ ኣተሓሳስባ እዚ ንኸይንውንን ኩሉ ግዜ ኣብ ናይ ተፀባይነትን ኣብ ናይ ድሕረትን ኣተሓሳስባ ጥራሕ ኣቲና ንክንተርፍ ዘግብሩ ምንቅስቃሳት ስለ ዝስርሑ ካሊእ መልእኽቲ እውን ኣመሓላሊፉ ዝሓለፈ ስለ ዝነበረ፣ ፅቡቕ ፍጻመ 2015 ነይሩ ኢልካ ምውሳድ ይከኣል። እዚ ኣብ 2016 ካብቲ ዝነበረሉ ብዝበለፀ ንምስራሕ እውን እቶም ዓንተይ ክትገልፆም ዝፀናሕኻ፣ ካብ ስርናይ ወፂና ኣብ ሩዝ ኣብ ዕፉን እውን ኣቲና ዝሓሸ መፍረያይነት ንምዕባይ ዝግበሩ ስራሕቲ ከም ዘለው እዩ ተገሊፁ። እዚ ከዓ ብጣዕሚ ዘተባብዕ ስራሕ ውፅኢቱ እንዳተረኣየ ከም ዘሎ ዘመላኽቱ ነገራት እዮም ዘለዉ ማለት እዩ። መርሃ፣ ምናልባት ኣብ ሕርሻ ሰፊሕ ግዜ ንወስድ ኣለና፣ ሽዱሽተ ዝኾኑ ዛዕባታት እውን ስለ ዘለውና፣ እቲ ሰዓት እውን ይኸይድ ስለ ዘሎ ምናልባት ኣብቶም ካልኦት ንዓኻ ዕድል ክበካ። ፅቡቕ፣ ያው ኣገዳሲ ስለ ምዃኑ ምስዚ ሕዚ ዘጓንፍ ዘሎ ምንፅልላው ድርቂ ክውሰዱ ዝግብኦም ስጉምታት ተባሂሎም ዝተገለፁ ነገራት ኣለዉ። ካብ ዕቑር መጠባበቂ መኽዘን ሰብኣዊ ሓገዛት ምብፃሕ ከም ሓደ፣ ቀልጢፎም ዝበፅሑ ምህርቲ ምፍራይ ምስቱ ለሎ ሾርቴጅ ወይ ከዓ ምስቱ ማይ ሕፅረት፣ መኣዲ ምክፋል፣ እዚ መሰረታዊ እዩ። ሶሻል ቤዝመንታል ስለዝኾነ፣ ሶሻል ቤዝመንት ስለዘለዎ ሓዲኡ ርኹብ ሓዲኡ ስኡን ናይ ምዃን ተርእዮታት ዓለማዊ ሓቂ ከም ምዃኑ ለለዎ ሰብ ኣብ ናጋ ባዕሉ ከዓ ግደ ስለለለዎ ኣብ ናይ ምዝላቕ ካሊእ፣ ስለዚ እቲ መኣዲ ምክፋል ሓደ ነገር እዩ። ሰብ ሃፍቲ ክሕግዙ ክኽእሉ ኣለዎም። ብትክክል ማለት እዩ። እዚ ሰብ ሃፍቲ ኣብዛ ሃገር እዚኣ ለሎ ሪሶርስታት መንግስቲ ደጊፍዎም፣ which is እታ ለላቶም ንእሽተይ ቅርሺ ናብ ዝተፈላለዩ ፋይናንሳዊ ትካላት ኣእትዮም ልዑል መጠን ቅርሺ ተመዲቡሎም እዮም ዝሰርሑ ሰብ ሃፍቲ። ስለዚ ኣብ ከምዚ ዓይነት ብርኪ ኣብ ምስራሕ ካብ ሕድሕድ ገዛ ዝወፀት 1 ቅርሽን 5 ቅርሽን 100 ቅርሽን ረባሕታ ኣለዋ። ስለዚ እሳቶም ከም ድሌቶም ዝኾኑ ዘለዎ ቅርሺ ናይዚ ሰፊሕ ማሕበረሰብ ቅርሺ ምዃኑ ገሚቶም ፈሊጦም፣ ስለዚ ኣብቱ ናይቱ ማሕበረሰብ ፀገም ቀንዲ ግደ ወሲዶም ብታ ለላቶም ዓቕሚ ስራሕትታት ክሰርሑ ብዚ ኣጋጣሚ ከዘኻኽር ይፈቱ። ከም ሓደ ኣብነት ክሪኦ መንግስቲ ኸዚ ከምቲ ንፈልጦ ትምህርቲ ቤታት ተምሃሮ ካብ ምምጋብ ጀሚርካ ኣብ በብከባቢኡ መመገቢ ናቁጣታት ባይታ ድሒዙ ሰፊሕ ማሕበረሰብ። በነገራችን ላይ እኮ እቲ ማሕበረሰብ ናይ ሓደ ግዜ ነዊሕ ናይ ስልኪ ወግዒ ነይሩ ምስ ሓደ በዓል ሞያ ስነ ልቦና። እንታይ ዓይነት ኪኒናት ኢኹም ንቶም ተሓከምትኹም ድሕዝትኦም እንታይ እዩ ኢለ ሓቲተዮ። ያው ምስ ምግብነት ዝተዳሓዙ እዮም በዝሖም። Which is ንኩሎም ፀገማትን ንኩሎም ፅልዋታትን ሕፅረት ምግቢ ባዕሉ ዝኸኣለ ግደ ኣለዎ ማለት እዩ። ሕፅረት ምግቢ ኣብ ውሽጢ ክኸይድ ስነ ሓሳባዊ ይኹን ቱ ካልኦት፣ I mean ቱ ሓሳባዊ ዋሕዝታት ብግቡእ ከይኸዱ፣ ኣካላት ብግቡእ ከይእዘዙን ናብ ካልኦት ሕማማት ለቃልሕ ስለ ዝኾነ ምግቢ ወሳኒ ግደ ይወስድ ማለት እዩ። ሰብ ናይ መሰረታዊ ድሌታቱ ግዙእ እዩ። ካብቶም መሰረታዊ ድሌታት ውሽጢ ሓደ ምግቢ እዩ። ስለዚ ሰብ ሃፍቲ ሚድሮክ ኢትዮጵያ ዝበሃል ሓደ ክቡር ካምፓኒ ኣሎ። ድኻታት ብኣግባብ ዝተፈላለየ ክምገቡ ከም ውልቀ ሃፍቲ ተለይኮነ ዳርጋ ህዝባዊ ሓላፍነት ወሲዱ እዞም ስራሕትታት እዚኦም ይሰርሕ ኣሎ። ዝተፈላለየ ኢንቨስትመንት ግሩፕታት ኣለዉ ኣብዚ ዓዲ ውሽጢ ሰፊሕ ዝበሃል ናይ ማሕበረሰብ ሪሶርስ እናወሰዱ ናብ ዓለም ለኸ ዕዳጋ ይኹን ናይ ውሽጢ ዓዲ ትላወሉ እቲ ግቡእ ናይ ንግዳዊ ስርርዕ ኣሎ። እቲ ንግዳዊ ጠለባት ካብ መንግስቲ ዝጥለወሎም ክህቡ ይኽእሉ እዮም። ግን እቲ ሶሻል ሪስፖንሲቢሊቲ ኣብ መፃፅኦም ከምቲ ኣንቶል ገለፅናዮ ሕድሕድ ገዛ ዝወፀ 1 ቅርሽን 5 ቅርሽን 100 ቅርሽን ኣብ ባንክ ስለ ዝረኸብዎ ንእሽተይ ስለ ዘሎ ወሲዶም ናብ ኢንቨስትመንት ኣትዮም ኣለዉ። ስለዚ ደሞ ኣብ ዜግኡ ነብሱ ህይወቱ ሂቡ ዝሓለያ ማሕበረሰብ ኣካልና ልከይሞት ማሕበረሰባዊ ግዴትኦም ከዘኻኽር ይፈቱ። ያው እዚ እየ ክብል ልኽእል ዴቮ። እቲ ካሊእ ኣንፈተ ሃበና እሞ ላብቱ ልቕፅል። ፅቡቕ ኣለኻ መርሃ። ብዋናነት ኣብዚኦም ዛዕባታት እዚኦም ማእኸል ጌርና ኢና ኣብቲ ምንቅስቃስ ሕርሻን ሕርሻና ዘመናዊ ብምግባር ከም ሃገር ኣብቲ ሃገር ዘለዉ ማሕበረ ቁጠባዊ ፀገማትና ፈቲሕና ፅጉባት ብጥዕና ዝማዕበለ ማሕበረሰብ ኣብ መድረኽ ዓለም ክቡር ዝኾነ ማሕበረሰብ ንክፍጠር ከምቲ ዓንተወይ እውን ተቐምጦ ዝነበርካ ብኢኮኖሚያዊ ዓቕምታትካ ባዕልኻ ኣብ ምኽኣል ዘሎ ኩነታት ሓጋዚ ዓንዲ ሕቆ ቁጠባ እዛ ሃገር እውን ስለ ዝኾነ ሕርሻ እዞም ነገራት እዚኣቶም ምስራሕ ፅቡቕ እዩ። ምስቲ ድርቂ ተተሓሒዙ ዘለዓልካዮ ነገራት ኣሎ። ብፍላይ ድማ ድርቂ ዝፃወር ኢኮኖሚ ኣብ ምህናፅ ሃገርና ብፍላይ ኣብቲ ሓምለዋይ ኣሰር ማእኸል ጌራ ሰፋሕቲ ዕማማት እናሰርሐት መፅያ እያ። ኣብ ሃገርና ድርቂ ብዘጋጠመሉ ቁፅሪ ታሪክ ድርቂ ተቐይሩ እዩ። ሕዚ በብ10 ዓመቱ እዩ ዝመፅእ ነይሩ ድርቂ ምስ ኤልኒኖ ተተሓሒዙ ገለ ዝብሉ ሳይንሳዊ ትንታነታት ሎሚ ተሰይሮም እዮም። ስለተሰበሩ ድርቂ በብዓመቱ ዝኽሰተሉ ኩነታት ንርኢ ነርና። ዓሚ ናብ ከባቢ ክልል ኦሮሚያ ኣብ ድርቂ ነርና፣ ኣብ ዓፋር እውን ዝተወሰነ፣ ሕዚ እውን ናብ ከባቢ ክልል ትግራይን ኣምሓራን እውን ድርቂ ዝረኣየሉ ኩነታት ኣሎ። እዚ ድርቂ እዚ ምኽሳቱ ስለ ዘይተርፍ ነዚ ድርቂ ዝፃወር ሓምለዋይ ኢኮኖሚ ኣብ ምህናፅ እውን ዘተባብዑ ስራሕቲ እናተሰርሑ መፂኦም እዮም። እቶም ዝበልካዮም መኣዲ ምክፋል ገለገለ ግን ብተግባር ኣብ ኣዲስ ኣበባ እውን ንሪኦም ዘለና ብርክት ዝበሉ ዜጋታት እውን በዚ ዝርብሕሉ ዘለዉ ኩነታት ምዃኑ ንምውሳኽ እዩ። ያው ካብ ሕርሻ ብዙሕ ዝወፅእ ነገር ኣይኮነን። ምስኡ ተተሓሒዙ እውን ሕዚ መርሃ ኣብ ትሩፋት ሌማት ተባሂሉ ሓደ ምልዕዓል ኣሎ። እዚ ትሩፋት ሌማት እዚ ምልዕዓል ድማ ናብ ውፅኢት ተሰጋጊሩ ሕዚ ኣብ ከባቢና ዘለዉ ዕዳጋታት ናይ ትሩፋት ሌማት ውፅኢታት ዝኾኑ ውፅኢት ፀባ፣ ውፅኢት ደርሆ፣ ውፅኢት መዓር፣ ውፅኢት ተኽሊ ገደና እና ውፅኢት ሃፍቲ እንስሳ ምስ ደርሆ ምስ ዓሳ ተተሓሒዙ ንሪኤሎም ዘተባብዑ ስራሕትታት ኣለዉ። እዚ ትሩፋት ሌማት እዚ ከም ምልዕዓል ኮይኑ ናብቲ ሕብረተሰብ ተጠመተ ሂብዎ ኣብ ከባቢኡ ዝነበሩ ዝንዕቆም ዝነበረ ከባቢታት ወይ ብጓሓፍ ተመሊኦም ንፀገም ጥዕና ኮይኖም ዝፀንሑ ከባቢታት እዚኣቶም ናብ ረብሓ ለዊጥካ ወይ ድማ ኣብ ገዛኻ ኣብ ዝፀበበ መሬት ኣልሚዕኻ ንዓኻ ክኢልካ ነቲ ዘሎ ናይ ዕዳጋ ሓጓፍ ንምሽፋን ዝግበሩ ምንቅስቃሳት ዋጋ ከም ዘለዎም እቲ ኣብ ሕፅረት ማእኸል ገይሩ ንሕፅረት ማእኸል ገይሩ ኣብ ምንሃር ዋጋ ዘሳጥሐና ዘሎ ኩነታት እውን ኣብ ምዕባስ ዝተፈላለዩ ስራሕትታት ሓጋዚ ብዝኾነ መልክዑ እቲ ትሩፋት ሌማት እንዳረኣናዮ ኢና ዘለና። ነዚ ጠሚቶም እውን ዝተፈላለዩ ዓውደ ምርኢታት ተኻይዶም እዮም። ኣብቶም ዓውደ ምርኢታት ኣብ ገሊኦም ንምስታፍ ሞኪረ ነይረ። ብጣዕሚ ዘተባብዕ በቃ ብፀባ ዲኻ ክትብል፣ ብመዓር ዲኻ ክትብል፣ ብእንቋቑሖን ብደርሆን ዲኻ ክትብል ዘተባብዕ ውፅኢት ዘመዝግብ ዘሎ እዩ እቲ ትሩፋት ሌማት። ከመይ ርኢኻዮ ንስኻ ብወገንካ? ያው ትሩፋት ሌማት ብሓፈሻ ብሳይንሳዊ መፅርሒኡ ሆም ኢኮኖሚክስ ክብሉ እዮም ሰባት እንትልብልዎ። እዛ ኣብ ሕድሕድ ድሕሪ ገዛ ብመሰረታውነት ለድልዩ ነገራት ብታለላትካ ቦታ ባይታ ድሒስካ ኣብ ምስራሕ እዩ። ርግፅ ሃገርና ዓበይቲ ናይ ኢንቨስትመንት ስራሕትታት፣ ዓበይቲ ናይ ሕርሻ ፕሮጀክትታት ሃንፂፃ ናይ ማሕበረሰብ ውሕስና ንምርግጋፅ እትኸደሉ ርሕቐት ወይ ዝኸደትሉ ርሕቐት ልነዓቕ ይኾነ እዩ። ብጣዕሚ ብጣዕሚ ክድነቕ ዝኽእል ዓለም ኣብ ቅድሚትና ከምቱ ቅድሚ ኸዚ ዝነበረ ሸንዳሕዳሕ ከይብለልና ለግብር ብጣዕሚ ስራሕትታት ተሰሪሑ እዩ። ዓንቶ እውን ገሊፅናዮ ኢና። እዚ ምስቱ ለሎ ሰፊሕ ሃጓፍ ገለገለ ከምቶም ክብርቲ ሳህለወርቅ ዘውዴ ኣብቱ መደረአና ከም ለስምዖ እውን ያው ጠለባት ሰፋሕቲ እዮም። እቶም ዝተሰርሑ ዓበይቲ ስራሕትታት እቶም ጠለባት ሰፋሕቲ ምዃኖም ክኽውሉ ይኽእሉ እዮም። ብልተረፈ ግን ያው ዓለም ለኻዊ ሓቅታት ኣለዉ። ዓለም ብገጽ ክልተ ይጠፋጠፍ ኣሎ እዩ። እዚ ብጭቡጥ ወተሃደራዊ ርኢታት ኣለዉ፣ ተርእዮታት ኣለዉ። ኣብቱ ዝቐደሙ ዓማውቲ ግን ቱ ናይ ኢኮኖሚ ንሕንሕን ቱ ናይ ኢኮኖሚ ውግእን ባይታ ሒዞም ኣለዉ። ስለዚ ድኻ ሃገርና ናይዞም ውግኣት እዚኦም ግዳይ እያ። ስለዚ ድኻ ሃገርና ናይዞም ዓለም ለኻዊ ጽልዋታት ግዳይ ከይትኾን መንግስቲ ክወስዶም ካብ ዝግብኡ ስጉምትታት ውሽጢ ሓደ እንታይ እዩ? ሕድሕድ ማሕበረሰብ ብለለዎ ሪሶርስ ባዕሉ ምምጋብ ዝኽእለሉ ኣንፈት ምንጻር እዩ። እዚ እውን ገይርዎ ኣሎ። ያው ከምቱ ንመጽእ ተለና ኣብ ሕድሕድ ቦታ ለሎ ምህርትታት ክትዕብዩ ክትኽእሉ ኣለኹም ትበሃል ተሎ መቐለዲ እውን ኮይኑ ነይሩ። እቲ ፕሮጀክት ዝተስታወስ ተኾንካ መቐለዲ ኮይኑ ነይሩ እዩ። ግን ደሞ ላብ ብግቡእ ተልእተዮ ብዓቐን ክንደየና ይፈትሕ። እቲ ዋሕዚ ኢኮኖሚ ስርዓት ንግዲ ኣሎ እኮ። ነጋዳይ ክፍለ ኣሎ፣ ሲቪል ሰርቫንት ኣሎ፣ ሓረስታይ ኣሎ። ሕድሕድ ሰብ ናይ ንባዕሉ ብፅሒት ኣለዎ። ኩሉ ሰብ ሓረስታይ ልክኾን ኣብ ሕድሕድ ድሕሪ ገዝኡ ነገራት ከፍሪ ዝተደልየሉ ምኽንያት ግን እዚ ዓለም ለኻዊ ጽልዋ እዩ። ስለዚ ሕድሕድ ሰብ እዘን ነገራት እዚአን ግምት ውሽጢ ኣትዩ ብስሩ ሳይንስ እዩ። እዚ ሃገራት ሴኩሪቲ ኣለርት እዩ። ከዚ እዚ ብስሩ ዓለም ለኻዊ ጽልዋታት ኣሎ። እቲ ዓለም ለኻዊ ጽልዋታት ኣብ ልዕሌና ከስዕቦ ዝኽእል ነገር ኣሎ። ስለዚ ማሕበረሰብና ክሞት የብሉ እዩ። ኣማራፅታት ምግቢ ክጥቀም ክኽእል ኣለዎ። ብቐሊሉ ምፍራይ ዝኽእለሉ ዕድላት ክፈጥር ክኽእል ኣለዎ። እዞም ነገራት እዚኦም ብዓቐን ክንደየናይ መዓዝ ሙሉእ ብሙሉእ ውሕስና ኣቲና ማሕበረሰብ ናብ ናይ ሙሉእ ስርሑን ወይ ከዓ ናብ ካልኦት ቦታታት ብኣግባብ ታይ መዓዝ ይኸድ እዩ ባዕሉ ዝኸኣለ ዓለም ለኻዊ ምዘናን ሕድሕድ ፖለቲካዊ ኢኮኖሚያዊ ጨመታት ዝደሊ which is in status of polity ዝፅናዕ ነገር እዩ። እዚ which is ኢልና ብባዶ ሜዳ ኢልና ከም ልመፀልና እንዋግዖ ነገር ይኾነ እዩ። ብቻ ግን እቶም ነገራት እዚኦም ክሳዕ ዝኾኑ ግን እቲ ኸዚ ኣብ ዝተፈላለየ ኣንፈታት ኩናት ይቕፅል እዩ። ኣብ ሃገርና ተለይኮነ ብብርኪ ዓለም ለኸ ፀላዊ ኢኮኖሚ ዘለወን ሃገራት ንግዳዊ ምትእስሳራትና ክፀልየልና ዝኽእል ገለገለ ኣግባባት ክህሉ ይኽእል እዩ። ስለዚ ማሕበረሰብና ክሞት የብሉ እዩ። ክንዘልቕ ስለ እንተሊና ደሞ እዞም ስራሕትታት እዚኦም ዓቂብና ክንሕዝ ክንኽእል ኣለና። ስለዚ ብሕድሕድ ድሕሪ ገደና ዲና እዞም ነገራት እዚኦም ክነኽዶም። ኦፍ ኮርስ ዝተረእዩ ተበግሶታት ነይሮም እዮም። ሓደ ሓደ ትካላት ኣብ ለለዎም መሬት ናይ ምፍራይ ስራሕትታት እውን ይሰርሑ ነይሮም እዮም። ንዚ መርኣያ ትካል ናይ ኢቢሲ እዩ ሓደ። እዚ ብቁፅሪ ለይነዓቑ ከፍትታት ኣብቲ ቦታ ኣለዉ፣ ዶራሁ ኣለዉ፣ ፃባ ናይ ምርካብ ዕድል ኣሎ፣ ኣሕምልቲ ገደና እውን ንምፍራይ ምንቅስቃሳት ኣሎ እዩ። እዞም ነገራት እዚኦም እዚ ናይ ኢቢሲ ልምዲ ናብ ሕድሕድ ትካላት ክስፋሕፋሕ ክኽእል ኣለዎ። ጥርሑ ቦታ ስታይ ይሰርሕ። ኣትሊስት ኣብ ኢቢሲ 2,000 ሰራሕተኛ ኣሎ ሓቀይ። 2,000 ሰራሕተኛ ጓሓት ካብ ገዝኡ ወፂኡ ብሕሱር ዋጋ ካብኡ ብልተዓፀደ ሳዕሪ ዝተመገባ ከፍቲ በንእሽተይ ዋጋ ፅሩይ ፃባ ምርካብ እንተኽኢልና፣ ነይስኻይ ፅሩይ እንቋቑሖ ምርካብ እንተኽኢልና፣ ኣብ ውሕስና ጥዕናና ኣብ ናጋ ፀኒሕና ዓደ ምፅናዕ ግደ ይህልየና ዶ ይህልየና እዩ። ስለዚ ሕድሕድ ቤት ትካላት እዚአን ወሲደን ሓላፍነት ወሲደን እቲ ጥርሑ ለሎ ቦትአን ክሰርሓሉ ክኽእል እኒዋ። መንግስቲ ምስ ኤምባሲታት እውን ክደራደር ክኽእል ኣለዎ። ኤምባሲታት ዝሓዝኦ መሬት ቀሊል ኣይኮነይ። ብለይ ረብሓ ሳዕሪ እኳ ዝጥቀሙሉ፣ ሳዕሪ እኳ ስለዕፅድዎ ይመስለኒ። ከዚ ለምሳሌ ንሕና ምህርቲ ፃባ ንምዕባይ መንግስቲ ሰፋሕቲ ስራሕትታት ይሰርሕ ሓቂ። እቱ ናይ ኤምባሲታት ሳዕሪ መን ይዓፅዶ? ማሕበረሰብ ክርበሐሉ ዝግበረሉ መንገዲ ለይሕንፀፅ። ኣብቲ ቦታ ውሱስ ሰራሕተኛ፣ ዜጋ ሰራሕተኛታት ኣለዉ። እቶም ዜጋታት እቱ መሬት እሱ ተረቢሖምሉ ማሕበረሰቦም ክጠቕምሉ ዝኽእሉ ዕድል ኣብ ምፍጣር ይልክኣል ነገር እዩ። ግድን እሳቶም ሓቂ ኢንቨስትመንቶም ዜጋታቶም ላውዚ መፂኦም ክሰርሑ ምስ መንግስቲ ይደራደሩ። ንሕና ኣብኣቶም ዓዲ ከይድና ናይ ምስራሕ ዕድልና ዝፀበበ ክኾን ይኽእል እዩ፣ ከምቲ እሳቶም ላብ ናይና ዓዲ ዝውሕዝዎ። ስለዚ ኣብ ዓድና ውሽጢ ዝሓዝዎም ነገራት ንረብሓ ማሕበረሰብና ምውዓል ኣብ ንኽእለሉ መዳይሲ ዝኾነ ስራሕትታት ኣብ ምስራሕ ደፋራት ክንኾን ይግባእ ባህላይ እየ። ከዛ ኣነ ኣብ ዝተፈላለዩ ከባብታት ዝተወሰኑ ኤምባሲታት ናይ ምርኣይ ዕድል ነይርኒ እዩ። ብጣዕሚ ሰፊሕ መሬት እዩ ኣለዎ ኣብቲ ከባቢ። ንሱ ኮሚደሮ ምፍራይ እንተኽኢሉ ኣብቲ ከባቢ ካብ ኪሎ 50 ቅርሺ ምሻጥ ብርግፀኝነት ላብ 30 ቅርሺ ናብ 20 ቅርሺ ምንካይ ብንሽተኑ ከርኢ ምምፃእ ዝኽእለሉ ዕድልስ ክህሊ ይኽእል እዩ። ለምሳሌ ፈረንሳይ ከባቢ ሰፊሕ ማሕበረሰብ ኣሎ። ፈረንሳይ ኤምባሲ ረእዮ፣ ኣሜሪካን ኤምባሲ ረእዮ፣ ሽሮ ሜዳ ኣሎ። እንዲያውም እዞም ከባቢታት እዚኦም ልብዙሕ ካብ ዝተፈላለዩ ክፋላት ሃገርና ልመፁ ኢኮኖሚ ዓቕሙ ንእሽተይ ዝኾነ ሰባት ብንእሽተይ ወፃኢ ገዛ ተኻርዮምሉ ገለ ዝነብሩ ቦታ እዩ ወዶ። እዚኦም ነገራት ሲ ሶሻል ኮንትሪቢዩሽን ይሃልይኹም ገለ ኢልካ ኣብ ምብርባር ኣብዞም ስራሕትታት እዚኦም ያው ስራሕትታት እንተሰርሐ ያው ቱ ምፍራይ ደርሆ፣ ኣብ ምህርቲ መዓር፣ ኣብ ምግፋሕ ተኽሊ ገደና፣ ኣብ ምፍራይ ዓሳ እንድዩ ቱ ትሩፋት ሌማት ሞር ጠመቱ ዝገብር። እዞም ነገራት እዚኦም እዚ ለምሳሌ ባስካ ሰሪሕኻ ኣብ ከተማታት ዓሳ ናይ ምፍራይ ተርእዮታት ልክዕ ሓቂ ብድሕሪ ገዝኦም ሰባት ብቆርቆሮ ገዛ ሰሪሖም ኣባጊዕ የፍርዩ። ያው ቱ ዓሳ መፍረይ ልኾን ባይታ ሰሪሕኻ ልኡ ልኾን ጥረታት ገለ ምርካብ ልከኣለሉ ዕድል ተመቻችዩ ምህርቲ ዓሳ ምፍራይ እንተተኽኢሉ ኣትሊስት ኣብ ዙርያ ኣብታ ራድየስ ዘታ ምህርቲ ለላታ ቦታ ሰፊሕ ስራሕታት ኦፍኮርስ ዓሳ ብልተኣማምን ኣግባብ ክንረክብ ገለ ርሕቀት እዩ ልተርፈና። ግን ደሞ ሰፊሕ ጠለባት ኣሎ። ለይዘመኑ ከባቢታት ኣለውና። ሰፊሕ ናይ ሃገርና ጠለብ ሆስፒታል ምስራሕ፣ መንገዲ ምስራሕ ብዙሕ ሸርፊ ወፃኢ የድልየና እዩ። ስለዚ ሶም ሃፍቲ እዞም ነገራት እዚኦም ብሰብ ሃፍቲ ክጥመቱ ዝኽእልሉ ናብ ኢንቨስትመንት ተበፃሕቲ ክኾኑ ዝኽእሉ ለገድደና ነገር ክህሉ ይኽእል እዩ። ስለዚ ቱ ኣብ ከተማ ለሎ ሃፍታም ኣቋሚቱ ዝርኢ ሰብ ክኾንስ የብሉ። ኣብ ጥቕኡ ለላ ውሽጢ ሲ ጠለብ ማሕበረሰቡ ምሙላእ ዝኽእለሉ ዕድላት ሰፊሕ ስለ ዝኾነ ኣብዞም ነገራት እዚኦም ምክንያቱም ቱ ኦልሬዲ ቱ ሜካናይዝድ ዝኾነ ስራሕቲ ኢንቨስትመንት ሜካኒክስ እዩ ባዕሉ ከኣለ። ስለዚ ትረንድ ኣለዎ። ቱ ኢንዳስትሪያል ክራፍት እዩ። ስለዚ ላፍቱ ድኻ ማሕበረሰብ ክበፅሕ ዝኽእል ወይ ቆፂርዎ ተቆፃሪ ብምዃን ገለ ይኾን ዝኽእል። ስለዚ ሰፊሕ ማሕበረሰብና ድማ ናይ ምቁፃር ዕድል ይህልዮ እዩ። ስለዚ ኣብ ሕድሕድ ከባብታት መንግስቲ ፕሮፐርሊ ዲዛይን ተኮይሩ ቱ ዕይኖት ናይ ከተማ ቅርፂ ከየስዕብ ጥንቃቐታት ተወሲዱ ዲዛይናት ተሰሪሑ ላኸም እዚኦም ነገራት ምስራሕ ቱ ሃገርና ክትበፅሖ ዝሓንፀጠቶም ትልምታት ባይታ ልክዘብጡ በዓሉ ዝከኣለ በሪ እዩ እሞ መንግስቲ ብግቡእ እዞም ነገራት እዚኦም ከምቱ ዝጀመሮ ኣጠናኺሩ ክቕፅሎም ክኽእል ኣለዎ ዝብል ርእይቶ ይህብ ዴቮ። ትኽክል ኢኻ። ኣብቲ ትሩፋት ሌማት ሕዚ እውን ብዋናነት ኣብቲ ዓንተይ እውን ንስኻ ዘቐመጥካዮ ዋና ክስመረሉ ዝግብኦ ትሩፋት ሌማት ብኣንጻር በሊዕኻ ምጽጋብን ዘይምጽጋብን ጥራሕ ዘይኮነ እቲ ዘሎ ዓለም ለኻዊ ኩነታት ኣብ ግምት እቲኻ ነቲ ጽልዋ እሱ ንምጽዋር በቲ ጽልዋ እሱ ተደሪኽካ ኢድካ ክትበሉ ትኽእል ንኻልኦት ዝማዕበላ ሃገራት ወይ ዓበይቲ ሃገራት ኢሎም ኢዶም ክሕምዝቑ ንዝደልዩ ኣካላት ብኣንጻር ምቅላስ እውን እዩ እቲ ማሕበረሰብ ክወስዶ ዝግብኦ። ሕዚ ትብኡ ዘሎ ኣመለኻኽታ ናይ ኣመለኻኽታ ጸገም እንታይ እዩ? ኣብ ጎነይ ኣፍሬስ ሳበሊዕኻ ምሕዳር እንታይ እዩ? መዓት ኢትዮጵያ መዓት ዘይለምዐ ቦታ እንዳሃለዋስ እንታይ ናብዚ ጨብረቕረቕ ንብል ዘለና ዓይነት ኣተሓሳስባ ዘለዎ ካብ ምሁር ጀሚሩ ክሳዕ ማሕበረሰብ ከምኡ ዓይነት ሓሳብ ክህብ ትሰምዕ ኢኻ። ግን እቲ ናይ መንግስቲ ኣንፈት ዘቐመጥካዮ እዩ። ሕዚ እኳስ ስርናይ ኣፍሪና ሰደድ ብምግባርና ሰደድ ጌርና ከይትብሉ ዝብል መጠንቀቕታ ናብ መንግስቲ ኢትዮጵያ ዝበፅሐሉ ኩነታት ከም ዘሎ ሓበሬታታት ኣለዉ። ንምንታይ? ንስኻትኩም ኣይትኽእሉን ኢኹም። በቃ ንስኻትኩም ሰደድ ክግበረልኩም እምበር ሰደድ ክትገብሩስ ኣይትኽእሉን ኢኹም። ንስኻትኩም ናብ ዕዳጋ ዓለም ክትቀርቡ ኣይትኽእሉን ኢኹም። እቲ ኣይንኽእልን ኢና ዝብል ስኡ ኢልኩም ተቐቢልኩም ኣሚንኩምዎ ንበሩ። ሶ ኣይንኽእልን ኢና ኢልና ኣሚንና ንኸይንነብር ዘለና ጸጋ ጸንቂቕካ ብምጥቃም ኣትሊስት ንጎረቤትካ እንተዘይከኣልካ ንባዕልኻ ምኽኣል ባዕሉ ንጎረቤትካ ካብ ካሊእ ከይዱ ንኽረክብ ዕድል ምፍጣር እውን ማለት እዩ። ስለዚ እቲ ናይ ትሩፋት ሌማት ምስቲ ዘሎ ዓለም ለኻዊ ፅልዋ ተኣሳሲርካ ዘቕረብካዮ ሓሳብ ትኽክለኛን ብኡ ኣብ መንፅር እውን እቲ ማሕበረሰብ ወሲዱ ካብ ተንበርካኽነት ወፂና ዓርስና ንኽእለሉ ኩነታት፣ ነዚ ስርናይ ሰዲድና እያ ተባሂሉ ምስ መንግስቲ ኢትዮጵያ ብሚድያ ምስ ተቓልሐ ኣብ ሰሙኑ ግዛዕ ብዘይበፅሕ መልክዑ ናብ ኢትዮጵያ ውሽጢ ዘይኣተወ ግን ድማ ንኢትዮጵያ ክንድዚ ሚልዮን ኩንታል እኽሊ ስርናይ ሓገዝ ተገይሩ ዝብል ብተን ዓለም ለኸ ሚድያታት ክጋዋሕ ተገይሩ እዩ። እዚ ታርጌቱ እንታይ እንተልካ ነቲ ኢትዮጵያ ሰዲደ ትብሎ ዘላ ንምህሳስ ዝግበር ዝነበረ ስርሒት ወይ ሽርሒ ማእኸል ገይሩ ዝቐርብ ዝነበረ ስለ ዝኾነ፣ እዚ ዓርስኻ ክኢልካ ዘለካ ጸጋታት ጸንቂቕካ ተጠቒምካ፣ ካብዚ ዓይነት ጽዕንቶታት ንምድሓን ዝግበሩ ኣካይዳታት ብዚ ዓይነት ማሕበረሰብ ርኢኻ ወሲድካ ኣብኡ ጠመተ ሂብካ ምስራሕ ኣገዳሲ ዛዕባ እዩ። ነዚ እውን ኣብ ዝቕጽል 2016 ዓመተ ምህረት ብቐጻልነት ክሰርሐሉ ምዃኑ መንግስቲ ኣንፈት ዝተቐመጠሉ ኩነታት እዩ ነይሩ፣ ብዝሓለፈ ሶኒ ዝተኻየደ መድረኽ ማለት እዩ። በዚ ቢልና ሕዚ እውን ኢትዮጵያ ዕድለኛ እያ፣ ከምቲ ዓንተወይ ዝገለጽካዮ ዓባይ ሃገር እያ። ብኣንጻር ዓውዲ ቱሪዝም እንተወሲድካ እውን ገና ተባሕጒጎም ኣብ ጥቕሚ ዘይወዓልናዮም፣ ትካ ኣልባ ኢንዳስትሪ እናተባሃለ ዝጽዋዕ፣ ብቐሊሉ እኳ ኣብ ከባቢና ዘለዋ ጎረባብቲ ሃገራትናስ ካብቲ ናትና ዝንእስ ጸጋ ተዋሂብወን፣ ግን እቲ ጸጋአን ካባና ንላዕሊ መዝሚዘን ብምጥቃም ኣብ ሓፈሻዊ ምህርቲ ውሽጢ ዓዲ ኣወንታዊ ዝኾነ ጽዕንቶ ከሕድር፣ ኣወንታዊ ዝኾነ መኽሰብ ክፈጥር ትርእየኒ ኢኻ፣ ከም በዓል ኬንያ ዝኣመሳሰሉ ነገራት እንተኸይድካ ማለት እዩ። ስለዚ ኢትዮጵያ ከዓ ብዓውዲ ቱሪዝም ሰፊሕቲ ዝኾኑ ጸጋታት ዘለዋ ሃገር እያ። እዚ ቱሪዝም እዚ ናይ ባዕሉ ዝኾነ ሰላም ይደሊ፣ ካልኦት ካልኦት ነገራት እዩ። ግን ኣብ ክሊ እዚ ሕጂ ዘለናዮ መዋእል ኮይንና እኳስ መንግስቲ ብዝሰርሖም ዘይተሓለሉ ጻዕርታት ዘተባብዕ ውፅኢት ከም ዝተመዝገበ ክብርቲ ፕሬዚደንት ሳህለወርቅ ዘውዴ ኣብቲ ፓርላማ ተራኺበን ዝገለጻሉ ኩነታት ነይረን። ሕዚ ግን ጽቡቕ ኣብ ቱሪዝም ንሰርሕ ኣለና። ግን ዘለውና መባፅሒ ቱሪዝም ብኣግባቡ ዘመናዊ ብዝኾነ መልክዑ ንማሕበረሰብ ዓለም ኣላሊና ዲና? መባፅሒ ቱሪዝምና ዘመናዊ ጌርናዮም ዲና? ቱሪዝም ክንፅውዕ ከለና፣ ሓደ ቱሪስት ክመፅእ ከሎ ኣትሊስት ፃንሒቱ እውን ንምንዋሕ ኣብቲ ከባቢ እሱ ክሓድረሉ ዝኽእል፣ ብቐሊሉ ናይ መሰረተ ልምዓት ዝርግሕኡ ስሉጥ ዝኾነ፣ እቶም ኣብ ዓዲ ኮይኑ ዝጥቀሞም ዝነበረ ብምልኦም ናይ ቴክኖሎጂ ውፅኢታት ክኸውን ይኽእል፣ እቶም ንቴክኖሎጂ ውፅኢታት ሓገዝቲ ዝኾኑ ናይ ኔትወርክ መሰረተ ልምዓት ክኸውን ይኽእል፣ እዚኣቶም ኣብ ምዝማ እንታይ ኢና ንመስል ዝብሉ፣ ብፍላይ ድማ ሕዚ ከዓ ሓደሽቲ ጸጋታት ቱሪዝም፣ ሰብ ሰራሕ ዝኾኑ ጸጋታት ቱሪዝም መንግስቲ ፍሉይ ጠመተ ሂቡ እንዳሰርሐሎም እዩ ዝርከብ። ከም ጎርጎራ ክንወስድ ንኽእል ኢና። ኣብ ኣዲስ ኣበባ እኳ ንባዕሉስ ወዳጅነት ፓርክ ዝበሃል ኣሎ፣ እንጦጦ ፓርክ እንተኸድካ፣ እዚኣቶም ቅድሚ ሕዚ ዘይነበሩ፣ ሕዚ ግን ምስሊ ሃገርና እውን ኣብ ዓለም ለኸ መድረኽ ጸቢቓ ንኽትረአ ዝገብርሉ ኩነታት ተፈጢሮም እዮም። ሰብ ስራሕ ዝኾኑ ናይ ቱሪዝም መባፅሒ ክኾኑ ዝኽእሉ ነገራት እውን ኣለውና። እዚኣቶም እንዳስፋሕኻ እቶም ዘለውና እውን ብምዝማን ክስርሑ ከም ዝኽእሉ ዘመላኽታሉ ኩነታት ነይሩ እሞ ብዓውዲ ቱሪዝም መዳይ ከም ሃገር እንታይ ጸጋታት ኣለውና፣ እንታይ ክንገብር ኣለና ትብል ንስኻ? ያው ኢትዮጵያ ሃገርና ከም ትፈልጦ፣ ያው ብታሪክ፣ ብማሕበራዊ ሓቅታት ሃፍታም እያ። ብተፈጥሮ ሃፍትታታ እውን ዝስገደላ ዓዲ እያ። ያው ከምቲ ትፈልጦ፣ ከምቲ ቀዲምካ ዝገለጽካዮ፣ እስቲ ብከተማ ንጀምር። ናይ ከተማ ጽባቐ ኣዲስ ኣበባ፣ ስለዚ ዋና ከተማ ኢትዮጵያ ጥራሕ ይኹንቲ፣ ዋና ከተማ ኣፍሪካ እያ። ናይ ዲፕሎማት መናሃርያ እያ፣ ናቁጣ እያ። ብብርኪ ዓለም ለኸ ካብ ጄኔቭን ካብ ኒውዮርክን ቀጺልካ ውድብ ሕቡራት መንግስታት ለዓል በላ ሰፋሕቲ ዓበይቲ ሆቴላት ከይድኻ ዳህሳስ ተትገብር፣ በዝሖም እቲ ሆቴላት ዝሕዝዎ ናይ ውድብ ሕቡራት መንግስታት ሪዘርቭድ እዮም። ስለዚ ኣዲስ ኣበባ ናይ ዓለም ለኸ ዲፕሎማሲ ማእኸል እያ ማለት እዩ። ኣብ ዝቐደሙ ግዜታት ኣዲስ ኣበባ እንታይ ትመስል ነይራ? ብዝተፈላለዩ መራሕቲ ናይ ኣዲስ ኣበባ ምስሊ ብክልተ ሰለስተ ዓይነት እናተገበረ እናተገለጸ መፅኡ እዩ። ኣዲስ ኣበባ ኣዲስ ኣበባ ተባሂላ ሰብ ዝሓረላ፣ ለይግቡእ ናብራ እንትን ዝብለላ፣ ናይቲ ማሕበረሰብ ናይ ባዕሉ ኣነባብራ ንባዕሉ ዝቐትል ዝነበረት ከተማ እያ። እዚ ሙሉእ ብሙሉእ ህዝቢ እውን ኣይተቐረፈ እዩ። ስለዚ ኣዲስ ኣበባ ኣዲስ ኣበባ ክትመስል እንታይ እንታይ ስራሕቲ ተሰሪሖም ተተባሂሉ፣ እቶም ኣብ ከተማ እንሪኦም ዝተፈላለዩ ግዜታት እቶም ስራሕትታት ናይ ልምዓት ስራሕትታት ከም ለይኮኑ ባዕሉ መባጮ ገይሮም ንክቕለደሎም ገለ ዝግበሩ ፃዕርታት ነይሮም እዮም። ግን እንጦጦ ንውሰዶ። ድኻ ኣዴታት ናይ ስራሕ ዕድል ፈጢሩ እዩ። ናይቱ ከተማ ፍልፍል ኣታዊ ኮይኑ እዩ። መንግስቲ ከም መንግስቲ መሰረተ ልምዓት ዘርጊሑ እቲ ከባቢ ብኣግባቡ ልክጥመት ገይሩ እዩ። ስለዚ እቲ ከባቢ እሱ ሸንሺኑ ክሸጦ ተኢሉ እኳስ መንግስቲ ናብራ ዜጋታት ኣብ ምምሕያሽ ክንደይ ዝኣክል ናይ ዓዲ ውሽጢ ይኹን ወፃኢ ክረኽበሉ ይኽእል። ካልኦት ቦታታት ኣለዉ፣ ከዚ ኣብ ቀረባ ገና ጉሁድ ዝኾኑ ኣብ ምስላጥ ዝርከቡ ካብ ምስ መንግስቲ ዝተፈላለዩ ሃገራት ዲፕሎማሲ ተደሪግካ እዛ ዓዲ እዚኣ ኩሉ ሰብ ልመፀላ። ለምሳሌ ኣነ ይስኻይ ላብ ረሳሕ ቢሮ ንኸድ ኢና፣ ዝኾነ ጨና ላብ ለለዎ ሕማቕ ምቾት ወይ ከዓ ምቾትና ላብ ልኽእለልና ቦታ ንኸድ ክንኸድ ኣይንኽእል እዩ። ኣዲስ ኣበባ እቶም ዲፕሎማተኛ ጥራሕ ይኾኑ ይልመፁ፣ ካብ ዝተፈላለዩ ዓለማት ሓድግታትና ንቀደመ ዓለም ልክዕዘቡ ልደልዩ ሰባት ቀደመት ዓለም እንታይ ትመስል ነይራ ልልብሉ ነገራት ንምርኣይ ልነቁጡላ ሃገር ከም ምዃና ኣዲስ ኣበባ ረጊፆም እዮም እዞም ሰባት እዚኦም ዝኸዱ። ስለዚ ኣዲስ ኣበባ ትመፁ ተለዉ ብዛዕባ ኣዲስ ኣበባ እንታይ እዮም ሒዞም ዝኸዱ? It's part of social diplomacy እኮ። Which is ናይ ዝኾነ ዓዲ ዜጋስ ንዲፕሎማሲኻ ንፍልፍል ኣታዊኻ which is ይሄ by itself promotion mechanism። ስለዚ እዞም ስራሕትታት እዚኦም ኣብ ምስራሕ ሰፋሕቲ ስራሕ ተሰሪሑ እዩ። ስለዚ ኣብ ከተማና ርኡይ ቅርፂ ኣብ ምምፃእ እቶም ቦታታት እንታይ እዮም ክኾኑ? መስርሒ ቦታታት እዮም፣ መስርሒ ባይታታት እዮም ዝኾኑ። መንግስቲ እዞም ነገራት እዚኦም ከስርሖም እዩ ለሚኑ ይኹን ዲፕሎማሲያዊ ፃዕርታት ገይሩ ኣስሪሕዎም ኣሎ። ተመሊሶም ካብ ንእሽተይ ተልዒሉ ይኹን ካብ ገለ ይኹን ኣብዚ ዓዲ ውሽጢ ዝፈረየ በዓል ሃፍቲ ክዕድጎም። ስለዚ ኣብ ከተማ ውሽጢ ዝተሰርሑ ስራሕትታት ከም ዘለዉ ኮይኖም ኣብ ዝተፈላለዩ ክፋላት ሃገርና ቱ ኣብ ዝቐደሙ ግዜታት ኣብ ልማዕበሉ ሃገራት ብስእልን ብቪድዮን ርኢና ዋይ እንብሎም ነበሩ ነገራት ኣብዚ ይሰርሑ ኣለዉ እዮም። Those things are alerts። ልቱ ሰብ ሃፍቲ ኣብ ከባቢኻ ብዙሕ ጸጋ ኣሎ እሞ ኣለሊ ኢሉ ብቃሉ ተነጊርዎ ጥራሕ ስለለይሰምዐ መንግስት ዝኾነ ርሕቐት ኸይዱ ሰሪሑ ኣርእዩ ሰፊሕ ዓውዲ ናይቱ ቱሪዝም ዕቤት ንምርግጋጽ ዝኸደሉ ነገር እዩ። ኢትዮጵያ የተላለየት እዩ። በነገራችን ላይ ዓድና ክነላለያ ብልግባእ ዓቐን ኣላሊናያ እንተ ኢልና ቀልዲ እዩ። በጻሕቲ ዓዲ እንተሪእናዮም ክሳዕ እዛ ሰዓት እዚኣ ምንም ለይፈራሕኩ እየ ልነግረካ ኣለኹ። ፍልፍል ኣታዊኦም ኣብዚ እተ ወይ ከዓ ኣታዊኦም ኣብዚ እተ ለይበሃል መንእሰያትን ዕድመ ለኣረጉ ሰባትን እዮም ልመፁላ። ኢትዮጵያ ብዙሕ ልፅናዕ ነገር ኣለዋ። ናይ ታሪክ ሃፍታም እያ። ዓለም ሰብነቱ ሰብነት ምዃኑ ብለይፈለጠሉ ግዜ ዓለም ልፈጠራ እዚ ኣካል እዚ እዩ፣ ልዚ ይሰግድ እየ ልብሉ ዓለማዊ ሓቅታት ርትዕታት ዓለም ብፍርሒ ልጥምቶም ሓቅታት ዝሓዘት ሃገር እያ። ብኣንፈት ዝተፈላለየ ሃይማኖት ማለት እዩ። ልዚኦም ነገራት ኣሎ። እዞም ነገራት እዚኦም ክጽንዑ እዮም ገና። ስለዚ ምሁራት ክመፁ ክኽእሉ ኣለዎም። ምሁራት እዞም ነገራት እዚኦም ክጥምትዎም ጌርና ንፈልጥ ዶ? ኣይንፈልጢ። ስለዚ ከዚ ኣውደ ርእይ ተጀሚሩ ኣሎ። ክቡር ቀዳማይ ሚኒስትር ኣብይ ኣሕመድ ከፊቶምዎ ኣለዉ። ስለዚ እዚ ነገራት እዚ ሓደ ባዕሉ ዝኸኣለ መሰረት እዩ። እቲ ፕሮሞሽን ሜካኒዝም ናለ ኣብቲ ናይ ፕሮሞሽን ዕዳጋ ብኣግባብ እንታይ እዩ ክእተ ክኽእል ኣለዎ። 12 ክፍሊ ስለ ዝወደአ ጥራሕ ኦፍ ኮርስ ለይተምሃሩ ሰፊሕ ስራሕትታት ክሰርሑ ዝኽእሉ ሰባት ኣለዉ። ተምሂሮም እውን ምንም ዓይነት ረባሕታ ለይብሎም ሰባት ኣም ለለዉ ምንም ልምንጋር ለሰክፍ ነገር የብልናይ። እንታይ ኣበይ እዩ እኒኦ ፍልጠቱ ኢልና ንጥይቆም ሰባት ኣለዉ እዮም። ስለዚ ቱ ፕሮሞሽን ሜካኒዝምና ሃገርና እነላለየሉ መንገድ ብኣግባብ እንታይ ክኾን ክኽእል ኣለዎ። ቢሮ ባህሊ ቱ ሚኒስትሪ ኦፍ ቱሪዝም ኣሎ፣ ብቱሪዝም ደረጃ ማለት እዩ። ቱሪዝም ዓብዪ ዛዕባ ኮይኑ ሚኒስትሪ ዝተጣየሸሉ ዛዕባታት እዩ። ስለዚ እቶም ኤክስፐርታይዝ ዝገብሩ ኣካላት ብግቡእ ክላዘቡ ላብ መድረኽ መፂኦም ሰፋሕቲ ስራሕትታት ልክሰርሑ ምድላዋትን ናይ ሎቢንግ which is to the extent of pressure መንግስቲ ከሳለጥ ክኽእል ኣለዎ። ማዕረ ምስ ስርናይን ምስ ወርቅን ቱሪዝም ምስ ረባሕታ ኣለዎ። ስለዚ ኣብ ልዚኦም መዳይ ምሁራትና እንታይ ንገብር ኣለና? ሃገርና እዚኣ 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 ዘከታተል ኣለና። ክሳዕ ከዚ ብልተኸደሉ መንገድስ ከመይ ተላልዩ? ቱር ኦፕሬተርስ ኣለዉ። ከመይ እዮም ቱር ኦፕሬተርስ እቶም ኣጎብነይቲ ትካላት እንታይ ዓይነት ሰብ እዮም ዝቆፅሩ? ብኣግባብ እንታይ ኸ ክፍሊት ይፍፅሙ? ኣታዊኦም ኸ ክንደይ እዩ? ቱ ብግቡእ ክግበር ዝግብኦ ነገራት ለይ ከይገብሩስ ዓጋቲ ነገር እንታይ እዩ? እዚኦም ነገራት ብግቡእ ተነቒሶም ክወፁ ክኽእሉ ኣለዎም። ራዘር ስቕ ኢልና ኣነ ይስኻ ኣብዚኣ ባህጊ ሒዝና እናዋጋዕና ንተርፍ። መራሕቲ እውን ብታ ለላቶም ብታ ናይ ስልጣን ዘበኖም ፃዕሪ እንዳገበሩ ስቕ ኢሎም ዳሕሪ ደሞ እንደገና ሓዲኡ መፂኡ ከመሓይሽ ገለገለ ዝብለሉ ከብቅዕ ክኽእል ኣለዎ። በቃ ክንገር ክኽእል ኣለዎ። እንነግሮ ለዓቀብና፣ ምክንያቱም ቢዝነስ እዩ፣ ኩሉ ኣብ ኣካውንትካ ለሎ ይወፅእ። ኣብ ክሊ ግዜ ዕድመ ኣተሓሳስባ ዓለም ኣብ ምንታይ ብርኪ ይርከብ፣ ዓለም እንታይ ተፈለጠ ፅቡቕ እዩ ልብሉ ነገራት እናተሓንፀፁ እቲ ኣታዊታትና ልምዕባይ። ብሓፈሻ ግን ብመዳይ ቱሪዝም ለይነዓቕ እንትን ኣሎ። ኸዚ ክልል ትግራይ ሰላም ሙሉእ ብሙሉእ ባይታ ሒዙ ልክዕ ከምቱ ብብርኪ ሃገር ዝሳለጡ ኣለዉ ስራሕትታት። ምክንያቱም ክልል ትግራይ ካብቶም ዓበይቲ ሃፍትታት ሃገርና ዝሓቆፈ ከባቢ እዩ። ስለዚ ኣብቶም ካልኦት ከባብታት ኣብ ልኮይሻ ይኹን ኣብ ዝተፈላለዩ ከባብታት ዝተሃነፁ ነገራት መንግስቲ ኣብቲ ከባቢ ልምህናፅ ተበግሶታት ምውሳድ ዝኽእለሉ ዕድላት ተልፍጠር እቲ ከባቢ ምንቅቃሕ እውን በዓሉ ዝኸኣለ ግደ ስለ ዝህልዮ ያው ሰላም ብቀረባ ግዜ ሙሉእ ልሙሉእ ባይታ ልክሕዝ ኣነ ባህገዩ ናይኻ ከም ዝኾነ እውን ብስሮ ይጠራጠሪ። ላፍቱ ልቐፅል ነገራት እንተደህብና ዝበለፀ ይመስለኒ ዲቦ። እወ፣ ፅቡቕ ኣለኻ። ያው እቲ ቱሪዝም ከምቲ ዝገለፅካዮ እዩ። ክቡር ቀዳማይ ሚኒስተር ኣብ ዝኾነ ናይ ፓርላማ መድረክ እውን ብፍላይ እዚ ጎቦታት ገረዓልታ ፍሉይ ጠመተ ተገይሩ ከምዚ ሃለላ ኬላ ጎርጎራ ዓይነት ንመስሕብ ቱሪዝም ክኾኑ ዝኽእሉ ስራሕትታት ብዕቱብ ንምስራሕ ኣንፈት መንግስቲ ምዃኑ እውን ዝገለፅሉ ኩነታት ስለ ዝነበረ ሕዚ እውን ከም ኣንፈት መንግስቲ ን2016 ሒዝዎም ስለ ዘሎም ካብኣቶም ሓደ ክኸውን ይኽእል ዝብል ተስፋ ብምግባር ኣብ ቱሪዝም ግን እቲ ዝበልካዮ ብዋናነት ክስርሐሉ ዝኽእል ገና ዘይተሰርሐሉ ገና ክነዘምኖ ዘመናዊ ክንገብሮ ዝግበአና ነገር ከም ዘሎ ግን ዘመላኸቱ ሕፅረታት ኣለውና እዮም። ብዚ ቢልና ናብቲ ከም ሃገር ንኸዶ ዘለና ዲፕሎማስያዊ ዝምድና ዲፕሎማስያዊ ምሕዝነት እንታይ እዩ ዝመስል ዝብል ዛዕባ ኢና ክነቕምጥ። ከም መበገሲ ክኾነና ክብርቲ ፕሬዚደንት ሳህለወርቅ ዘውዴ ናይዚ 2015 ዋና ናይ ዲፕሎማሲ ኣንኳር ዓወት ዝተረኸበሉ ኢለን ዘቐመጥኦ እቲ ኣብ ብሪክስ ኣባል ንምዃን ዝኸኣልናሉ ኩነታት እዩ ነይሩ። እቲ ንብሪክስ ኣባል ንምዃን ብርክት ዝበለ ሃገራት ኣብኡ ሕቶ ዘቕረባሉ ኩነታት ነይሩ። ግን ብኣንጻር ዘለና ዓባይ ሃገር ከም ምዃና ኢልና ዓንተይ እውን ዝቐመጥናዮ ዘለዎ ናሕርያታት ናብኡ እውን ንኽንሕረን ኣባል ብሪክስ ንኽንከውንን ኣኽኢሉና እዩ። እዚ ኣባል ብሪክስ እዚ ኢኮኖሚያዊ፣ ፖለቲካውን ማሕበራውን ዝኾኑ ከስብታት ኣለዎ ናይ ባዕሉ ዝኾኑ። ኣብ ሓደ ኣንፈት ጥራሕ ትጥምቶ ዝነበርካ ናይ ኢኮኖሚ ዓውዲ ሕዚ ናብ ክልተ ሰለስተ ክትወስዶ ትኽእል ኢኻ። ኣብ ሓደ ዓውዲ ጥራሕ ትጥምቶ ዝነበርካ ናይ ፋይናንስ ዓቕሚ ሕዚ እውን ናብ ካሊእ ዘወር ኢልካ ፋይናንሳዊ ዓቕሚ ትጥምተሉ ኩነታት ክህሉ ይኽእል እዩ ዝብል መስርሕ ክፈጥር ከም ዝኽእል ዘቐምጦ ነገራት እውን ኣሉት ናይ ብሪክስ ገለገለ ምሁራት ዝገልፅዎ ማለት እዩ። ሕጂ ብቀረባ እዋን ዝዓዘብናዮ እውን ብራዚልን ቻይናን ሕዚ ብዘለወን ካረንሲ ብዶላር ዘይኮነስ ብዩሮ ዘይኮነስ ብዘለወን ካረንሲ ናይ ዕዳጋ ምልዋጥ ንኽገብራ ስምምዕ ዝፈጠራሉ ኩነታት ከም ዘሎ ኣብ ቀረባ እዋን ናይ ሃገርና ሚድያታት ይኹን ዓለም ለኸ ሚድያታት እናፀርሐኦ ዝነበራ ሓቂ ነይሩ። ስለዚ እቶም ናባኻ ክመፁ ዝብሉ ፅዕንቶታት ኣብ ምንካይ እውን ኣባል ብሪክስ ምዃንና ብዙሓት ከስብታት ከም ዘለዉ ዝተፈላለዩ ምሁራት ይገልፅዎ ነይሮም። እሞ ብመዳይ ዲፕሎማሲ ከም ሃገር ናበይና ንኸይድ ዘለና፣ እንታይ ከ ክንገብር ኣለና ኣብ ዝብል ነገር እውን ሓሳብ ተንበሉ መርሃ። ያው ክብርቲ ፕሬዚዳንት ዝገለፅኦ ነገር ኣሎ። ያው ብቀንዲ እቱ ዝነበረ ሰላም ባይታ ምድሓዙ፣ እቱ ኢኮኖሚያዊ ርክባትና፣ እቱ ዲፕሎማሲያዊ ርክባትና፣ እቱ ሰላም ባይታ ምድሓዝ ምኽኣልና ባዕሉ ከኣለ ግደ ኣለዎ ልብል ኣመላኻቲ ዛዕባታት ነይሩ እዩ ኣብቲ መደረ። ያው ብሓፈሻ ካብ ፖለቲካዊ ናብ ኢኮኖሚያዊ ከም ዝተሰጋገረ እቱ ዲፕሎማሲ ኣፅንኦት ሂበን ዝሃብኦ ነጥቢ የዘኻኽር። ያው ከምቲ ትፈልጦ ሃገርና ነፃ ናይ ንግዲ ቀጠና ባይታ ድሒዛ፣ እቱ ኢኮኖሚክ ኢንተግሬሽን ባይታ ልክድሕዝ ኣብ ምህርቲ ኣብ ምዕባይ እውን ዓንቶ ገሊፅናዮ ኢና። Which is ጎረባብትና ብቀጠና ደረጃ እዩ እቱ ኢንተግሬሽን፣ which is ሪጅናል ኢንተግሬሽን እዩ። ስለዚ እቱ ምጥንኻራት እቱ ሰፋሕቲ ስራሕትታትና ምስ መን እዩ ክኾን ማለት እዩ? ምስ ጎረባብቲ ሃገራት ክኾን እዩ ማለት እዩ። ስለዚ እቱ ሃገርና ካብ ካልኦት እውን ብልዛየደ ምህርትታታ ኣዕብያ ካብ ባዕላ ሓሊፋ ንካልኦት እውን ምሽካም እትኽእለሉ ዕድል ትፈጥርላ እያ ማለት እዩ። ብመዳይ ትራንስፖርት እውን ሰፋሕቲ ስራሕትታት እንዳተሰርሑ ፀኒሖም እዮም። እቶም ነገራት እዚኦም ብኣግባቡ ማኔጅ ንምግባር ኣብ ልዕሊኦም ዝነበረ ገለ ምንቅስቃሳት ነይሩ እዩ። ስለዚ እቱ ነፃ ናይ ንግዲ ቀጠና ምህላዩ ሃገራት ብለይ ሰፊሕ ትፅቢት ሃገራት ኣብ ሃገር ካሊእ ዓሊበን ኣለወን ሂበን ልክወፃ ባዕሉ ዝኸኣለ ግደ እዩ። ስለዚ እቱ ፖለቲካ ካብ ፖለቲካዊ ዝኾነ ድርክብ እቱ ነገር ላብ ምንታይ ይሰጥም ኣሎ ማለት እዩ? ላብ ኢኮኖሚ ይመፅእ ኣሎ ማለት እዩ። ስለዚ ላብ ኢኮኖሚ መፅኡ ማለት ደሞ እቱ ማሕበራዊ ዛዕባታት ብጣዕሚ ዕርዩ ቀረባ ምዃን ማለት እዩ። Which is simply እቱ ናይ ንግዲ ቀጠና ተመዓራርዩ ኣብ መንጎ ሓደ ጅቡቲያውን ኣብ መንጎ ሓደ ኢትዮጵያውን እቱ ናይ ዜግነት ካልኦት ዝኣመሰሉ ፖለቲካዊ ፀብለልታትን ካሊእ ወፂኦም እቱ ማሕበራዊ ርክብ ይፍጠር ኣሎ ማለት እዩ። ስለዚ እቱ ኣፍሪካዊ ሓድነት ባይታ ሒዙ እቱ ሉላውነት ባይታ ንምድሓዝ ባዕሉ ዝኸኣለ ግደ ስለ ዝኾነ ያው እቱ ዲፕሎማሲና ካብ ፖለቲካ ናብ ኢኮኖሚ ሰጊሩ ኣሎ ክብላ ኣፅንኦት ሂበን። ያው ብሪክስ ኣብ ዝሓለፉ መደባትና እውን ብልተወሰነ መልክዑ ክንገልጾ። ናይ ብሪክስ ኣባል ሃገራት ኸዚ ልኾና ኣለዋ። ልገርመካ ነገር፣ ዶላር ሓደ ዓብዪ ላይሰንስ ዳርጋ መታወቂያ እዩ ናብ ሕድሕድ ናይ ንግድ ተኣሽሙታት ልምእታይ። እቲ ዶላር እዚ ኣብ ሕድሕድ ከባቢታት ሕፅረት ኣለዎ እዩ። እቲ ሕፅረት እሱ ምህላዩ ሃገራት ናይ ምዕዳግ ኢኮኖሚ ዓቕሚ እናሃለወን እቲ ሃገር ብለይ ዶላር which is እቲ ናይ ኣይቕበሊን ካልኦት ዝኣመሰሉ ተርእዮታት ስለለዉ ጥራሕ ኣብ ጠለብ ዜጋታትን ሰፊሕ ፅልዋ ኣብ ልዕሊአን ይሓድር ማለት እዩ። ስለዚ ሃገራት ልስዑዲ ዓረብ እኮ የማናይ ኢድ ኣሜሪካ ዳርጋቱ ንግዳዊ ትእስስራቶም ገለገለ ብጣዕሚ እኮ ልዛየዳ ሃገራት እየን እኮ። ልህንዲ ብዲፕሎማሲ ይኹን ብገለገለ ተዓቂንኻየን ምስ መን ውግንና ኣለወን? ስለዚ ከም ልዚኦም ልሰጠመ ርክብ ምስቶም ምዕራባውያን ሃገራት ለለወን ሃገራት እውን ናይቱ ኢኮኖሚ ኣከዋውዳ ብብርኪ ዓለም ለኸ ብኣግባብታይ ከም ልጥመት ስለ ልፈልጣ ላብዙ ማዕቀፍ እዚ መፅአን እኒአዋ። ከዚ ዓንተ ወጋ ከም ልገለፅኻዮ እውን ሓደ ከዚ ርኡይ ጭቡጥ ለውጢ እዩ። ሃገራት ብናይ ባዕለን ከረንሲ ምስ ሃገራት ልውውጥ ይገብራ ኣለዋ ማለት እዩ። ስለዚ ናይ ከረንሲ ባላንስ ስራሕ እዩ። ስለዚ ኢትዮጵያ ኣብዚ መዳይ እዚ ምሕራያ ኢትዮጵያ ኣብ ምንም መድረኽ ልከይሕሪ ልገብር ነገር የብላይ። ብዚ ኣጋጣሚ እዚ ግን ደሞ እቲ ኢኮኖሚያዊ ፅልዋታት ኣሎ፣ እቲ ፀብለልታኣ ባይታ ክድሕድሕድ ዝተኽእለሉ ማሕበራዊ ይኹን ኢኮኖሚያዊ ዕቁር ሃፍቱ ዋላ ይሸረፍ ዋላ ይውፃእ፣ ታሪካውን ካልኦት ዝኣመሰሉ ብክቡር ቀዳማይ ሚኒስትር ኣብይ ኣሕመድ እውን እዚ ነገር እዚ ተገሊፁ ነይሩ እዩ። እዚ ነገር እዚ ቅቡልነት ልክህሊ ካብ ዝገበሩ ነጥብታት ውሽጢ ኢሎም ዝገለፅዎም ብቅደም ሰዓብ ነገራት ነይሮም እዮም። እዞም ነገራት እዚኦም ኣለዉ። ስለዚ ኢትዮጵያ ላብ ብሪክስ ሃገር ኣትያ። ኢትዮጵያ ዲፕሎማሲኣ ከም ትፈልጦ ምስቲ ተላሒኩኻ ዝኸደ ይኾነ እዩ። ምስ ኩሉ ብማዕረ ናይ ምቅርራብ፣ ምስ ኩሉ ብለዋፀና ኣግባብ፣ ምስ ሓዲኡ ብለየነኻኽስ ኣግባብ ዛይድና ክንኸድ ኢና ልብል ሓደ ኣንፈት ተቐሚጡ ነይሩ። እቲ ናይ ዲፕሎማሲ መንገድታታ ሞር ሰብ ሞያ መፂኦም ተብርህዎ ለኣና ኣለውን ፅቡቕ እዩ። ብልተረፈ ግን እቲ ሌመንሊ ከም ሓደ ሓቲቱ ሓሳባት ከም ለንፀባረቕ ሰብ ግን እቲ ዲፕሎማሲ ተላሒኩኻ ተለይኮነ ብኣንፈት ክልተ ልመፁ ዓለም ለኻዊ ወጥርታት ተፃዊርካ ረብሓ ዜጋታትካ ኣብ ምርግጋፅ ዝተንጠልጠለ እዩ። ስለዚ እዚኦም ኣብ ምግባር ሰፋሕቲ ስራሕትታት ማለት እዩ ተሰሪሑ እዩ። ያው ብንግዲ ምስ ጎረባብቲ ሃገራት እቲ ኢኮኖሚክ ኢንተግሬሽን ኢልናዮ ኣለና። ብመሰረተ ልምዓት እውን ኢኮኖሚክ ኢንተግሬሽን እንተልዩ ካብ ኢትዮጵያ ሱዳን ልዘልቕ መንገድ ብግቡእ ልክህነፅ ጥምረት ሃገራት እንትን ይብሎ ማለት እዩ። ጥምረት ሃገራት እንትን ትብል ተሎ ረባሕታ ባይታ ልምድሓስ ዓለም ለኻዊ ትካላት ዶ ይስርሕዎ ወይስ ሃገር በቀል ሃፍትታት፣ ሃገር ሰብ ሃፍቲ ውሽጢ ዓዲ ይስርሕዎ ላብ ልብል ነገር ክምፃእ እዩ። ስለዚ ላብ ብዙሕ ምትእስሳራት እንትን ይበሃል እዩ። ሃፍተ ገነት ኣሎ። ማይና ተጠቒምና ፍልፍል መብራህቲ ንገብር ኣለና ኢና። ኤሌክትሪክ ናይ ምዕዳግ ዛዕባታት ኣለዉ። እዚ ባዕሉ ካልእ ዲፕሎማሲ እዩ። እቲ ንግዳዊ ምትእስሳራት which is ካብ ፖለቲካ ናብ ኢኮኖሚ ሰጊሩ ኣሎ ልብል ነገርስ ብቐጥታ ለመላኽት ነገር ማለት እዩ። ስለዚ ኤሌክትሪክ ሃይሊ ንሸጥ ተኮይና ኢትዮጵያ ብኢትዮጵያውያን እትሕለ ጥራሕ ኣይኮንቲ። ኣብ ኢትዮጵያውያንን ኣብ ሉዓላዊ ግዝኣት ኢትዮጵያን ዝበፅሕ ሕድሕድ ፀገም ኣብ ካልኦት ሃገራት ቀጥታ ዝሰግር ፀገም እዩ። ስለዚ ኢትዮጵያ ልክዕ ንዲፕሎማሲ ኣብዚኣ ከም ልንቁጡላ ኢትዮጵያ ብኩሉ እትሕለ ሃገር ትኾንላ ማለት እዩ። ስለዚ እቲ ተፈጥሮኣዊ ስርርዓትና ንከም ልዚኦም ኣግባባቱ እውን ቀረባ ስለ ዝገብረና እዞም ነገራት እዞም ከም ዝፀውዮም ኣለና ነገራት ብኣግባቡ ባይታ ልክድሕዙ መንግስት ሰፋሕቲ ስራሕትታት እንዳሰርሐ መፅኡ እዩ። ከዚ እውን እቲ ኣትቢዑ ክቕፅለሎም ይግባእ ልብል ነጥቢ ከዕርፍ ደሊ ዳዊት። ፅቡቕ፣ ሰዓትና እውን ይኸይድ ስለ ዘሎ ኣብ ክልተ ዛዕባታት ሕፅር ኣቢልና ክነውግዕ ኢና መርሃ። እቲ ሓደ እቲ ምኽባር ሕጊ እዩ። እቲ ካልኣይ ድማ ኣብ ጉዳይ ምኽክር ኮሚሽን ተጣይሹ ኣብ ምንቅስቃስ ከም ዘሎ ይፍለጥ እዩ። ስለዚ እቲ ምኽባር ሕጊ ኣብቲ መእተዊኻ እውን ዓንተወይ ገሊፅካዮ ነይርካ። ኣብዛ ሃገር እዚኣ ብዝፀንሑ ናይ ታሪክ ዛዕባታት እንዳልዓልካ እንዳመዘዝካ ናብ ፀገም ናይ ምእታው ኩነታት ኣሎ። ብዝነበረና ዓቕሚ እዛ ሃገር እዚኣ ብሉዓላውነታ ተሓልዩ ተኸቢራ ንኽትነብር ጌርና ኢና። ግን ከዓ ኮይኑ ከዓ ኣብ ነንባዕልና ንገብሮም ርክባት ታሪክ ከም ዘይመሰማምዒ ብምግባር ናብ ጎንፂ እንዳኣተና ዘለኣለምና ናብቲ ዝድለ መንገዲ ንኸይንኸይድ ዕንቅፋት እናኾነና ፀኒሑ እዩ። እተን ክብርቲ ፕሬዚደንት ከም ዝገለፅኦ ዕድላት ኢለን ዘቐመጠኦም ነገራት ነይሮም። እቶም ዕድላት እንታይ እዮም? ኢትዮጵያ ኣብ ዝተፈላለዩ እዋናት ንቕድሚት ከንጥርዋ ዝኽእሉ ዕድላት ይገጥምዋ እሞ የጓንፍዋ። እቶም ዕድላት ንሳቶም ብኣግባቡ ሰኣን ምጥቃም ኣብዚ ሕጂ በፂሓቱ ዘላ ሕምስምስ ቅቡልነት ዘለዎ ሃገረ መንግስቲ ንኸይህነፅ ከም ምኽንያት እንዳኾኑ ዝመፁ ዘለዉ ፀገማትና ክፍጠሩ ምኽንያት ኮይኑ እዩ። ሕጂ ኸዓ እዚ ኣብ ሃገራዊ ምኽክር ኮሚሽን ተጣይሹ ኣሎ። እዚ ከምቶም ቅድም ክብሉ ዘምልጡና ዕድላት ንኸየምልጠና ብኣግባቡ ክንጥቀመሉ፣ ኣብኡ ዕቱብ ተሳትፎ ክንገብር፣ ናብ ውፅኢት ክንቅይሮ ኣለና ዝብል መልእኽቲ እውን ዘመሓላልፋሉ ኩነታት ነይሩ። እስኪ ኣብ ገለገለ ከባቢታት ሃገርና እውን ሕጂ ኲናት ከም መማረፂ ወሲድካ ምንቅስቃሳት ይረአዩ። ግን ካብ 3 ዓመት ኣብ ኲናት ምሕላፍ 20 ዓመት ሓደ ዛዕባ ኣልዒልካ ኣብ ዙርያ ጠረጴዛ ምዝራብ ዝብል ፍልስፍና ናይ መንግስትና እውን ኣሎ። ምስ ተታሒዝና እቲ ምኽባር ሕግን እቲ ሃገራዊ ምኽክር ኮሚሽን ሒዝዎ ዘሎ ዕማማትን ሓሳብ ንሃበሉ። ያው ኣንቱ ቀዲምካ ከም ዝገለፅካዮ ሃገርና ብኣግባብ ዝተፈላለዩ ብዙሕ ትርክስታት ባይታ ዝሓዙ ከረዳድኡና ዝኽእሉ ሰፋሕቲ ነገራት እንዳሃለዩ ኣናእሽተይ ነጥብታት መዚዝካ ፖለቲካውን ንካልኦት ፀብለልታታት ወይ ከዓ ብቕንዕና ንረእዮ እንተኢልና እቲ ፖለቲካል ባላንስ ባይታ ንምድሓዝ ዝኽወደሎም ዋላ መብፅሒኦም ሰናይ ክኾን ዝኽእሉ ነገራት ብክፉእ ኣኳውዳታት ይቃነዩ እዮም። እዚ ሓቅና እዩ፣ ክንውሕጦ ክንቕበሎ ክንኽእል ኣለና። ስለዚ ኣብ ዝተፈላለዩ ክፋላት ሃገርና ጎንፅታት ይለዓሉ እዮም። እዞም ጎንፅታት እዚኦም ማሕበረሰባዊ መሰረት እንተዓቂንካዮም ብኣግባብታ ይዛመዱ እንተኢልካ ባዕሉ ዝኸኣለ መልሲ ኣለዎ። ስለዚ እቶም ነገራት ዝለዓሉ ኣለዉ ነገራት ትክክል ድዮም? እወ። ብኣግባብታ ይኸ ክፍትሑ ይግብኦም ዝብሉ መሰረታዊ ነጥብታት ኣልዒልካ ምልዛባት ኣድላይ እዩ። እዞም ነገራት እዚኦም ባይታ ንምድሓዝ ሕጊ ክኽበር ኣለዎ። ኣብ ልዕሊ ሰራዊት ማንም ምንም ዓይነት ነገር ክሰርሕ የብሉ። ፖለቲካዊ መስራሕቲ ኣሎ፣ ፖለቲካዊ ፅልዋታትን ፖለቲካዊ ፀቕጥታትን እንተለዉ እውን ብብርኪ ዓለም ለኸ ይኹን ሃገር ካብ ፀላኢ ኣብ ልከላኸል ሰራዊት ምክልኻል ሃገር ምንም ዓይነት ስጉምቲ ለለ ናይ ውሽጢ ዓዲ ሓይሊ ክገብር ብስሙር ጌጋ እዩ፣ ስሙር ጌጋ እዩ። እቶም ልለዓሉ ማሕበረሰባዊ ጠለባት ወይ ከዓ ልለዓሉ ውሽጢ ዓዲ ልፍልፍል ኣሎ ወይ ከዓ ልቱ ኩራ እዚኦም ምኽንያት ዝኾኑ ነገራት ሓቅነት ብኣግባብ ክንደየናይ ይዕቀ እንተተባሂሉ ግን መንግስቲ ክጥምት ክኽእል ኣለዎ። ዝተፈላለዩ ነገራት ኣለዉ፣ which is ፖለቲከኛታት ከምቲ ዓይነት ምንቅስቃስ ገይሮም ለይግብኡ ምንቅስቃስ ውሽጢ ወይ ከዓ ለይግብኡ ምዝርባዓት ልክፍጠር ዝገብሩ ማሕበረሰባዊ ሓቅታት ኣለውና እዮም። ስለዚ እዚኦም ንምፍታሕ እታ ዓይነት መንገድታት ክንኸድ ክንኽእል ኣለና ዝብል መንግስታዊ ብልሒን መንግስታዊ ጥንቃቐን ባይታ ክድሕስ ክኽእል ኣለዎ። ተፈትዩ ተፀሊኡ ማለት እዩ፣ ተፈትዩ ተፀሊኡ። ስለዚ ክብርቲ ፕሬዚዳንት እንታይ ዓይነት መልእኽቲ እየን ኣመሓላሊፈን ናብቲ መደረአን ውሽጢ? ሕጊ ጥሒስካ ውሕስና ሃገር ብዝፃባእ ኣግባብ ዝግበሩ ምንቅስቃሳት ንስጉምቲ የቃልሑ እዮም ክብላ መጠንቀቕታ ሓዘል መልእኽቲ ሂበን እየን። ስለዚ ንሕና ክንዋጋእ ኣይደለ፣ ዓድና ዓውዲ ኩናት ክትኾን ኣይንደሊ። ሰላም እናበልና ኣብዚ ምፍራይ ኣሎ እናበልና ኣብቲ ልሞት ሓውና ክንርኢ ንደሊ፣ ኣነን ንስኻን ማንም ማሕበረሰብን ማለት እዩ። ስለዚ እንታይ እዩ ክግበር ዘለዎ? ንዞም ነገራት እዚኦም እቲ ሃገራዊ ምኽክር ባዕሉ ዝኸኣለ ዕድል ኣለዎ። እቲ ደስ ብልብል ኣግባብ ኣብቱ ሃገራዊ ምኽክር ኩሉ ተሳታፊ ክኾን ይኽእል እዩ ክብላ መደረ ስሚዐን እየን። ኣብ ዝተፈላለዩ ፕሮግራማት እውን ምስ ኮሚሽን ምክክር ተደሪኽና ዝሰራሕናዮም ስራሕትታት ኣሎ። ኣብ መኣዲ ዘተ ይኹን ኣብቱ ፍሉይ ምድላው ዝሰራሕናዮም፣ ኣብዚ ነገር እዚ ኩሉ እዩ ተሳታፊ ዝኾን። ስለዚ ካብ ዝኣመሰሉ ዕጥቃዊ እንታይ ሽሙታትን ኣናእሽተይ ቆልዑ ካብ ልሞቱን ኣዴታት ላብ ፀገም ካብ ልኣትያን ካሊእ ንእሽተይ መዓልትታት እዩ ቀሪዎ ዘሎ፣ ንእሽተይ ግዜታት ማለት እዩ። ስለዚ እቲ ፖለቲካውን እቲ ወተሃደራዊ ስኽነት ኣዕሊዎም ናብ ሰላም ንምምፃእ ኣብ ማሕበረሰብ ይበፅሕ ኣሎ፣ ኣብ ልዕሌና ዝኣመሰሉ ፅልዋታት ኣለዉ፣ ከምዚ ዓይነት ፖለቲካዊ ድሌት ኣለና ዝብሉ እንተኮይኖም ማዕቀፍ ኣሎ፣ ናይ ሕጊ ማዕቀፍ ኣሎ። እቲ ምክክር ኮሚሽን ብዛዕባ ብዙሕ ከዚ እንዲያውም ኣብ ትማሊ ኣብ ዝቀደሙ ግዜታት ናብ ክብርቲ ሚኒስትር ዴኤታ ሰላማዊት ካሳ ብስልኪ ኣዋጊዐ ነይረ። እቲ ዛዕባ ተደሪክኽን ኣጠቃቅማ ሚድያ እንታይ ክኾን ይግብኦ ዝብል፣ እዚ ንሕና መንግስቲ ኢና። ስለዚ ንሕና መንግስታዊ ኢንተረስት ለለና ኣካል ኢና። እቲ ዛዕባ እዚ ደሞ ናይ ህዝቢ እዩ። ኣብዚ ነገር እዚ ንሕና ጣልቃ ክንኣቲ እዚ ይኹን እዚ ይኹን ክንብል መሰልና እውን ኣይኮነይ፣ ርእይቶ ክንህብ ኣይንኽእልን እየን ኢለና ብቀጥታ ማለት እዩ። ካብኡ ናብ ዶክተር ኣዳየ ናይቱ ምክክር ኮሚሽን ፕሬዚዳንት፣ ተጠባባቂ ፕሬዚዳንት እዮም፣ ብዙሓት እንዲዮም እቶም ተኣሽሙ፣ ንዕኦም ደው ኢለ ነይረ። ያው እቲ ተልዕሎ ኣለኻ ዛዕባ እዋናዊ ኮይኑ ንሕና እውን ብመደብ ቀሪፅናዮ ኣጠቃቅማ ሚድያ እንታይ ክኾን ክኽእል ከም ለለዎ እውን ዛዕባ ሒዝና ኣብ ልመፁ መዓልትታት ውሽጢ ላብ ዝኾነ ተግባር ክንኣቲ ኢና ክብሉ ሓቢሮምለይ ኣለዉ። ስለዚ እቱ ነገር እዚ ላብ ግቡኡ መስርሕ ኣትዩ ነገራት ፍታሕ ልምርካብ ኣብ ልኽእለሉ ኣብ ቀረባ፣ which is ኣብቱ ዋዜማ ኢና ንርከብ ኣለና። ስለዚ ኣብ ሕድሕድ ከባቢታት ልርከብ ማሕበረሰብና ዓዱ እዩ። እቱ ልተቀደመ ምዝርባዕ ፖለቲካታት፣ ልተፈጠሩ ትርክትታት፣ እቱ ዝርቡዕ ፖለቲካዊ ከይድታት ኣብ ልዕሊ ዝኾነ ማሕበረሰብ ኣብ ዝተፈላለዩ ከባቢታት ፅልዋ ክፈጥር ይኽእል እዩ። እዞም ነገራት እዚኦም ብምኽክር እዮም ክፍትሑ። ስለዚ ከም ኣጀንዳ እዛ ሃገር እዚኣ ሃገረ መንግስቲ ፀኒዑ ዲሞክራሲያዊ ኢትዮጵያ ልክትህሊ፣ ብብርኪ ዓለም ለኸ ጎብለል ዝኾነት ኢትዮጵያ ልክትህሊ ኩሉ ክዛተ ክኽእል ኣለዎ። ስለዚ ላብዙ መንገዲ እዚ ልምምፃእ እቱ ምኽክር መድረክ ዳርጋ ብሕታዊ መስርሕ እዩ፣ ብሕታዊ መንገዲ ማለት እዩ። ስለዚ እዞም ነገራት እዚኦም ነገራት ልምድሓስ ፖለቲከኛታት ስኽን ክብሉ ክኽእሉ ኣለዎም። እቱ ዕጥቃዊ ምንቅስቃስ ውሽጢ ኣቲኻ ምስ ክንካእ ምስ ለይግብኦ ሓይሊ ላብ ጎንፅን ላብ ካልኦት ዝኣመሰሉ ነገራት ምእታይ በዓሉ ዝኸኣለ ስሙር ጌጋ እዩ። ስለዚ መንግስቲ እውን ብብልሕን ብርትዕን ሰባት ልምቅርራብ፣ እቱ ሃገራዊ ዕድላት፣ መንግስቲ እኮ ሰፊሕ ብልሕታት ባይታ ድሒዙ እኮ ካብ ዝተፈላለዩ ሃገራት፣ ዓለማት ሃገር ፖለቲከኛታት ልክኣትዩ ተገይሩ እዩ፣ ገለገለ ተገይሩ እዩ። ተሻዓይቱ ነበሮ፣ ኸዚ እውን ልኸደሉ ኣሎ ስኽነት ኣስፊሑ ልክቕፅል ምድላዋት ወሲዱ፣ ያው እቱ ምኽክር ኮሚሽን ለልዕሎም ከም ኣጀንዳ ልደሓዙ ነገራት ክህሉ ይኽእሉ እዮም። ሓደ ሰብ ወተሃደራዊ ዕጥቂ ኣልዒሉ ላብ ዝኾነ በረኻ ተኣቱ ተሎ ሕቶ ኣለዎ ማለት እዩ። እቱ ሕቶ ኣብ ኣጀንዳ ይደሓዝ። ካብኡ ብመንፅር ዓለም ለኸ ሕጊ ምስ ውሕስና ዜጋታት ተዳሒዙ እዞም ነገራት እዚኦም ላብ ምርድዳእ ይመፁ። ኩሎም ነገራት ጨለለቃ ቅቡልነት ይህልዮም ማለት ይኾነ። ዓለም መምሕደሪ ሕጊ ኣለዋ፣ ኮንቬንሽን ኣለዋ፣ ሃገራዊ ሕግታት ኣለዉ። ሃገራዊ ሕግታት ኣብ ምዝላቕ ዜጋታት ተፃብኦ እንተልይዎም ትቃለሶም ኢኻ። ስለዚ እዞም ፀፋሕቲ እዚኦም ይፈጠሩልና ሓደ ባዕሉ ካልእ ኣጀንዳ ክኾን ይኽእል እዩ። ስለዚ እቲ ሃገራዊ ምኽክር ክፈጥረልና ልኽእል ሰናይ ነገር ናይ ምህላይ ዕድሉ ሰፊሕ እዩ ኢለ ኣነ ብውልቀይ ይኣምን። ኩሉ ኣካል ደሞ ላብ ጠረጴዛ መፂኡ ፖለቲካዊ ድሌታቱ ባይታ ምድሓስ፣ ማሕበረሰብ ብኣግባብ እንታይ ይኸድ ኣሎ፣ ክሪቲካል እዩ ነገራት ክረአ። ምሁራት እዮም ኣብቲ ከባቢ ለለዉ፣ ዘወርቲ እዮም፣ ዓለም ለኸ ጠመትቲ ክህሉ ይኽእሉ እዮም። ስለዚ ኮንቬንሽናል እዩ ሕጊ፣ በነገራችን ላይ ኮንቬንሽን ባዕሉ ዝኸኣለ ፅልዋ እንተልይዎ፣ እንታይ ሓቂ ሃገር መቐመጢ ልክህልየና ተባሂሉ ኣብ ዓለም ለኸ መድረኽ ሃገራት ኣፍሪካ ይሙግታ ኣለዋ። ስለዚ ለይሙገት ሕጊ የለይ። ሕጊ ብሰብነት ብምዝላቕ፣ which is being human, humanitarian ዛዕባ ሌቨል ድዩ፣ ሌቨል እዩ። ስለዚ ልዞም ነገራት እዚኦም መሰረት ገይርካ ክስርሑ ልግብኦም ነገራት ክህልዩ እዮም እና ስለዚ እቲ ሕጊ ምኽባር ሓለፋ ልኸን ነገር ተልዩ ሕጊ ስጉምቲ ክውሰድ እዩ፣ መንግስታዊ ግዴታ እዩ። ግን እዞም ስጉምትታት መሊሶም መሊሶም ፅልዋ ሃገር እዮም፣ ግዳይ ሃገር መጉዳእቲ እዮም ክኾኑ ዝኽእሉ ልብል መልእኽቲ ከመሓላልፍ ልደሊ እዩ ዴቮ። ፅቡቕ መርሃ፣ የቐኒልና። ክቡራት ተመልከትና፣ ሎሚ ኣብ መደብ መኣዲ ዘተ ብፍላይ ድማ ንሻድሻይ እዋን ሳልሳይ ዘመን ስራሕ እና ቀዳማይ ሓበራዊ ዋዕላ ቤት ምኽሪ ባይቶ ወከልቲ ህዝብን ባይቶ ፌዴሬሽንን ተረኺበን ክብርቲ ፕሬዚደንት ሳህለወርቅ ዘውዴ ኣብ ዘቕረብኦ ናይ መንግስቲ ኣንፈት 2016 ዓመተ ምህረት ጠንቢትና ኣነ ዳዊት ስዩም ከምኡ እውን መርሃ ሰላም መረሳ ብሓባር ብምዃን ዘቕረብናዮ ትሕዝቶን ዝተመያየጥናሉ ዛዕባን እዚ ይመስል ነይሩ። ጸንሐትኩም ምሳና ስለ ዝገበርኩም ኣዚና እንዳመስገና ኣብ ዝቕጽል መደብ መኣዲ ዘተ ብኻልእ ዛዕባ ክንራኸብ ኢና። ሰላም፣ ሰናይ ቅንያት።